ብርሃን ብትሕቲ ፈጣሪ፣ ፈጠርቲ ሰላም ተቐኒትና ሕድሪ። ኣዋር ሓበን ተቐዲኑ ምድሪ፣ ሳላ ንግሰትና እፎይ ኢሉ እቲ ባሕሪ። ሕጂ እውን ነንቅስ እዋን ወጋሕታ፣ ሳላ ዝነቐጽና እንድዩ ሓሊፉ ቀውታ። ዕማም ቅድሜና ንዘሎ፣ ኢደ ኢድካ ንበሎ። ሰማይና ነጒዱ ኣብ ምውጻእ ለካቲት ጀሚሩና ኸዛ ኣስመራ መጋቢት። ዝረሓሳ መሬት ላይ ደርፊ ጸግዒ ከየፍኮስና ስበት ከየስዐና ዘርኢ። ኣሰየ ሰና፣ ኣሰየ፣ ኣሰየ ሰናይ ክረምቲ። ማዕጾ ዝሰብር ህጡር ቀውዒ ክኾነልና እዩ መጻኢ። ጽርግያና ከም ዓይኒ ዓራት፣ ዲባታትና ድፉን ዕምባባት፣ ስፍራ ኣልቦ ምህርቲ ባሕሪ፣ ቴክኖሎጂ ምርምር ባህሪ። ነንቅስ ክንገብሮ፣ ሽሻይ ክንቀማምሮ፣ ነንቅስ ሕጂ እውን ነንቅስ፣ ቤትና ክሳብ ትሕደስ፣ መጋቢ መስመር፣ ሕጂ ሃጽ፣ መዝጋቢ ታሪኽ፣ ወርቃዊ ደምና። ሰላም ተኸታተልቲ ናይዚ ቻነል፣ ከመይ ትኾኑ? ጽቡቕ ክትኮኑ ናይ ወትሩ ትምኒትናን ባህግናን እዩ። ሎሚ እውን ከም ወትሩ ኣገደስትን ወሰንትን ዝበልናዮም ዜናታት ሒዝናልኩም ቀሪብና ኣለና። ክሳብ መወዳእታ ናይዚ መደብ ምሳና ክትጸንሑ ብኽብሪ ንዕድመኩም። ከምቲ ወትሩ ንርእዮ፣ ንኹሉ ዓለም ፈቲሽና መሃሪ፣ ኣገዳሲ፣ ክንፈልጦን ከነስተውዕለሉን ዘለና ዝበልናዮ ትሕዝቶታት ኢና ንቕርብ። ናይ ሎሚ እውን ሰፊሕ ዝኾነ ኣብ ፖለቲካ፣ ኣብ ቁጠባ፣ ኣብ ሽርክነት፣ ኣብ ውድድር ናይ ዓለምና፣ ናይ ዞባና፣ ልዕሊ ኩሉ ድማ ኣብ ኤርትራ ዘተኮረ እውን ኣገዳሲ ትሕዝቶ ክህልወና እዩ። ኣብ ከባቢና ዝፍጸም ዘሎ ኩነታት እውን ክንርኢ ኢና። ላይክ ምግባር፣ ሰፖርት ምግባር፣ ሳብስክራይብ ምግባር፣ ደገፍ ምግባር ድማ ናይ ወትሩ ጻውዒትና እዩ። እምበኣር መጀመርያ በዚ ክንጅምር ኢና። Let's go. The great imperial tradition is alive and well, or at least that's what Donald Trump seems to think. First, it was the Panama Canal, then it was Canada, and now it is Greenland. Trump keeps floating ideas to expand US territory. His comments drip with bombastic bravado, which, as you know, is his brand. The great ኦኬ፣ እንታይ ንርኢ ኣለና ኣብዚ እዋን እዚ? ዘለናዮ መድረኽ ናይ ብሓቂ ፍልይ ዝበለ መድረኽ በጺሕና ከም ዘለና በዚ ኢና ንርዳእ። ምኽንያቱ እዚ ንርእዮ ዘለና ተራ ዜና ኣይኮነን። ማለት ዜናታት ንዓመታት፣ ቅድሚ 10 ዓመት ዜና ከምዚ ተሰሚዑ ተራእዩን ኣይፍለጥን እዩ። ይግበር ነይሩ እዩ፣ ግን ኣይዝረበሉን እዩ ነይሩ። ሎሚ በጺሕናዮ ዘለና መድረኽ ግን ፍልይ ዝበለ መድረኽ እዩ። ክትግረሙ ኢኹም ድማ እንታይ እዩ ፍልይ ዝገብሮ ሓደ ብሓደ ክንርእዮ ክንፍትን ኢና። So let's start here. ኣሜሪካ ብወግዒ ካርታኣ ክትቅይር ትደሊ ኣላ። ማለት ካልኦት ሃገራት ክትጎብጥ ትደሊ ኣላ። ሕብእብእ ዘለዎ፣ ሽፍንፍን ዘለዎ፣ ዲሞክራሲ ንምስፋሕ፣ ሂማን ራይትስ ንምስፋሕ፣ ከምዚ ናብ በዓል ኤርትራ ዝብልዎ ዝነበሩ ከምኡ ኣይኮነን ናይ ሎሚ። እዚ መሬት እዚ የድልየና እዩ፣ እዚ ቦታ እዚ የድልየና እዩ፣ እዚ ደሴት እዚ የድልየና እዩ፣ ብሓይሊ ክንወስዶ ኢና፣ ብዝኾነ ይኹን መንገዲ ክንወስዶ ኢና። ዶናልድ ትራምፕ ከምኡ ኢሉ ኣሎ። ንጹር። ንገሊኦም ብታሪፍ፣ ንገሊኦም ድማ ብወታደራዊ። ክንሪኦ ኢና፣ ብወታደራዊ ስጉምቲ ክወስዶ ዝሓስብ ዘሎ ቦታታት ድማ ክንርኢ ኢና። And this puts፣ እዚ ኣቲናዮ ዘለና መድረኽ ናይ ብሓቂ ፍልይ ዝበለ ምዃኑ ክትግረሙ ኢኹም። ምሳይ ጽንሑ። This is going to be very entertaining። መዘናግዒ ኮይኑ ክስምዓና ክእል እዩ፣ ግን ዓቢ ዓቢ ጽልዋ ዘለዎ እዩ። እስከ ብG7 ንጀምር። ክምለሶ እየ፣ እዚ ኩሉ ከተሓዘልኩም እየ ተመሊሰ። A mere difference of opinion. That's how America's top diplomat described ongoing threats to violate Canadian sovereignty. There's a disagreement between the president's position and the position of the Canadian government. U.S. Secretary of State Marco Rubio tried to paint Donald Trump's 51st state talk as a two-sided debate, an idea Canada calls a non-starter. I said to the secretary is Canada's sovereignty is not up to debate. Period. But the message does not appear to be getting through to the Trump administration. Posing for a photo, Canada and the US. እዚ ትርእይዎ ዘለኹም G7 ዝበሃላ ሃገራት ኢኹም ትርእዩ ዘለኹም። G7 ናይ ዓለምና ዝዓበያ፣ ኣሜሪካ ንዓለም ንምምሕዳር እቲ ቀንዲ መሳርሒ ናታ ዝነበረ ድማ እዚ G7 እዩ። ብሓደ ይእግዱኻ፣ ብሓደ ይዓፅዉኻ፣ ብሓደ ይኸሱኻ፣ ብሓደ ይፈትሑኻ። ስለዚ ሸውዓተ ዝዓበያ ቁጠባታት ናይ ዓለም፣ ኣብ ልዕሊኡ ድማ ኤውሮጳ ሕብረት ወሲኾም፣ ኣብ ገለ ፖይንት ድማ ንራሻ G8 ቀይሮማ ነይሮም፣ ንራሻ እትዮም። ስለዚ ዝደለይዎ ንክገብሩ ዘኽእሎም እዩ ነይሩ። ስለዚ ኣብ G7 እቲ ዝዓበየ ውሳነታት ናይ ዓለምና ኣብ G7 እዩ ዝፍፀም እዩ ዝበሃል። እቲ ካልእ ናይ UN ኣኼባ ዶ ናይ ማልቲላተራልስ ዶ ገለመለ ዝበሃል ሽማዊ እዩ። ወሳኒ ስጉምቲ G7 እዩ ዝውስን። ዘድልዮም ንኣጀንዳኦም ዝጠቅም፣ ንኣሜሪካ ዝጠቅም ድማ ብመንገዲ እዚ እዮም ዝፍፅምዎ ነይሮም። The funny part፣ እቲ ዘገርም ክፋል ናቱ G7 ዝበሃል ኣብ ንሓድሕዱ ክጠማመት ስለ ዝጀመረ እዩ። This is going to be a very special moment in history። ኣብ ታሪክ፣ ኣብ ናይ መፅሓፍቲ ናይ ታሪክ ብፍሉይ ዝዝከር ክኸውን ዝኽእል እዚ ሕጂ ንሪኦ ዘለና ኢና። Why? G7 ዝበሃል ሃገራት ኣብ ንሓድሕደን ንመጀመርያ ልኡላውነት ሓድሕደን ክደፍራ ይፍትና ስለ ዘለዋ፣ ንኩለን ምትካእ የድልን እዩ። ኣሜሪካ ንካናዳ ክጎብጣ ይደሊ ከም ዘሎ። እዚ ድማ መጀመርያ ከም ጆክ ኮይኑ ጀሚሩ፣ not anymore። እዚ ጆክ ኣይኮነን። This is serious። ኣነ ይኹንኩ ናይ ካናዳ መራሕቲ ክብለኩም ከለዉ ክሰምዕ ኢኹም። Things are very serious። ዶናልድ ትራምፕ ብወግዒ ሕልሚ ናቱ ንመን ኢኻ ትብሎ፣ ንካናዳ ንክቆፃፀራ ይደሊ ከም ዘሎን፣ እሱ ጥራይ ግን ኣይኮነን። ኣብ ካልኦት ሃገራት ቀስ ኢልና ክንከይድ ኢና። ደሓን ከምዚ ምግናን ገለ ክመስሎ ይኽእል እዩ ንገለገለ ሰብ። ምግናን ዝበሃል የለን። ኢቭን ኣብቲ ኣኼባ ክራኸቡ ከለዉ እዞም ክልተ ትሪእዎም ዘለኹም፣ እቲ ናይ ኣሜሪካ ማርኮ ሩቢዮ፣ ኣብ ጥቕኡ ዘላ ናይ ካናዳ ፎሬን ሚኒስተር እዮም። ክልቲኦም ጎረባብቲ ሃገራት ዝለዓለ ቁጠባዊ ሽርክነት ዝነበሮም፣ ኣብ መንጎኦም ከምዚ ከጋጥም ኢልካ ክትሓስቦ ዘይትኽእል ኢኻ። ነዛ ስእሊ እዚኣ ጥራይ ኩሉ ግዜ ዘክርዋ። እዚ ስእሊ እዚ እዞም ሸውዓተ መራሕቲ ዘለዉ ኩላቶም፣ ሓንቲ ተወሲኻቶም ዘላ ናይ ኤውሮጳ ሕብረት እያ ኩሉ ግዜ ማለት እዩ። G7 ፕላስ 8 እዩ፣ ፕላስ 8 ናይ ዩሮፒያን ዩኒየን። መን እዮም ከ G7 ዘይንፈልጥ ክንብሉ ንኽእል ኢና። ኣሜሪካ፣ ካናዳ፣ ጀርመኒ፣ ጥልያን፣ ፍራንስ፣ UK፣ ጃፓን። እታ ብፀጋም ዘላ ጓል ድማ ናይ ዩሮፒያን ዩኒየን ፎሬን ሚኒስተር ማለት እዩ። ኩሉ ግዜ ከምኡ እዩ። G7 ፕላስ 1 ናይ ዩሮፒያን ዩኒየን ኣሎ። ስለዚ ኣብዚ ንሪኦ ዘለና እዘን ሃገራት እዚኣተን ሓውን ሓሰርን ክኣትወን ከሎ ክትሕጎስ ጥራይ ዘለካ። ብፍላይ ግሎባል ሳውስ ዝበዝሐ ክፋል ናይ ዓለምና ናይዘን ሃገራት ባእሲ ኣብ መንጎን ዘጋጥም ንዓለምና ሰላም እዩ። ስለምንታይ? ናይዘን ሃገራት ሓድነት ንብዙሓት ሃገራት ስለ ዘበላሸወ። ንምዝካር ዝኣክል ጥራይ ሊብያ ክዝክሮ ከለኹም ናይዘን ሃገራት ውሳነ እዩ ነይሩ። ሊብያ ኮይናቶ ዘላ፣ ሱርያ ኮይናቶ ዘላ፣ ኢራቅ ኮይናቶ ዘላ፣ ኤቭሪዌር ትሪእዎ ዘለኹም ሃገር፣ ሱዳን ኮይናቶ ዘላ፣ ኩሉ ውፅኢት ናይ G7 ዝገብርዎ ዝነበሩ እዩ። ኣሜሪካ ትገብሮ ዝነበረት እያ፣ ኩለን ክኸሰሳ ኣይክእላን እየን። ኣሜሪካ ትገብሮ ዝነበረት እያ፣ ግን እዞም G7 ኣጆኻ ኣሜሪካ እንታይ ክንሕግዘኪ፣ ማይ ዶ ከነቐብል፣ ታኒካ ዶ ከነቐብል እናበሉ ነቲ ኣሜሪካ ትኸዶ ዝነበረ ዘጣቅዑ ዝነበሩ እዮም። Guess what? ኣሜሪካ ንካልኦት ትገብሮ ዝነበረት ሎሚ ኣብ ነብሶም መፂዎም ኣሎ። ካናዳ ደንግፁለይ ክትብል ክትጅምር ከላ ክሰምዑ ኢኹም። ሕጂ ስምዑ እዚ። I think many of my colleagues coming here thought that this issue was still a joke, and that, you know, this had to be taken in a humorous way. But I've said to them, this is not a joke. Canadians are anxious. Canadians are proud people, and you are here in a sovereign country. And so, therefore, you know, we don't expect this to be even discussed or clearly not laughed at. And so, እንታይ ትብል ዘላ ሚኒስትሪ ጉዳያት ወፃኢ ናይ ካናዳ እያ እዚኣ። እዚ ዘረባ ንካናዳ ክጎብጣ እየ ዝብል ዘሎ መብዛሕትኦም እቶም ፓርትነርስ ናትና ከም ሓደ ዋዛ ዝፃወት ዘሎ ዝላገፅ ዘሎ ገይሮም እዮም ዝወስድዎ ዘሎ። But this is not a joke. I mean, እቶም ሸውዓተ ኣብቲ ድሕሪት ትሪእዎ ዘለኹም ይላገፅ ከም ዘየሎ ዶናልድ ትራምፕ ፅቡቅ ገይሮም እዮም ዝፈልጡ። This is ናይ ብሓቂ ዘስሕቕ ቲያትር ንርኢ ከም ዘለና በዚ ከነግረኩም ኢለ እየ። እዞም መራሕቲ እዚኦም ኣብ ጠጠው ኢሎም ዘሎ ኩሎም ዶናልድ ትራምፕ ይዋዘ ከም ዘየለ ይፈልጡ እዮም። They know Donald Trump is serious. The problem is ስለምንታይ ከምኡ ትገብር ኣለኻ ክብሉ ትብዓት የብሎምን። እንድሕር ከምኡ ኢሎም ንበይኖም ንሃገሮም በይኑ ክሃርማ ስለ ዝኽእል እንታይ ይብሉ ኣለዉ? No፣ ደሓን ይዋዘ እዩ ዘሎ፣ ቀስ ኢልኩም ረኣይዎ ደሓን። ላይክ ከምዚ ምሽ ኣሎ፣ ወላ ሓንቲ ክገብር ዘይክእል ግን ነቲ ጌጋ እናረኣዮ ከሎ እንታይ ይገብር? ከነኣእሶ ይፍትን። ምክንያቱ ኢዱ ክሕውስ ዓቕሚ ስለ ዘይብሉ። ኤግዛክትሊ እዚ እቲ ፀገም ንሪኦ ዘለና። ግብረ መልሲ ናይ ነፍሲ ወከፍ ሃገር ክንሪኦ እንዲና ብሓፈሻ። የግዳስ this is a serious, serious business and ከም ኤርትራዊ ኮይንካ ክትሪኦ ከለኻ ካናዳ ልኡላውነታ ክትምንጠል ወይ እውን ካልእ ሃገር ክደፍራ ማንም ኤርትራዊ ክድግፎ ዝኽእል ኣይኮነን። የግዳስ ዝገበርካዮ ሓሊፉ ዝፀንሓካ። ካናዳ ናጽነት ናይ ኤርትራ፣ ልኡላውነት ናይ ኤርትራ ንኽድፈር፣ ኤርትራ ኣብ እገዳን ዕጽዋን ንኽትመውት ገለ ካብቶም ቀንዲ ዝሰርሐት ሃገር እያ። ስለዚ ካናዳ ከምዚ ከጋጥማ ከሎ፣ ከምዚ ዓይነት ራዕራዕ ክኣትዎ እንከሎ፣ ከም ኤርትራዊ እንቋዕ ረኸብኩሞ ጥራይ ኢኻ ትብል። እቲ ቀደም ምስ ካልእ ኮይንኪ ትገብርዮ ዝነበርኪ ኣብ ነብስኺ ክወርደኪ ከሎ ጥራይ ረኣይዎ ትብል። ሕጂ ኣብ ካናዳ ዘለኹም ሕማቕ ክስማዓኩም ይኽእል እዩ። I understand። ይርዳእኒ ሲቹዌሽን ናትኩም። ሕማቕ ክስማዓኩም፣ ምኽንያቱ ካልኣይ ሃገርኩም፣ ካልኣይ ገዛኹም ስለ ዝኾነ ይርዳእኒ እዩ። ግን መንግስቲ ካናዳ ኣብ ልዕሊ እታ ሃገርኩም ዝገብሮ ዝነበረ ግን ክዝክሩ ክትክእሉ ኣለኩም። ካናዳ ንኤርትራ ስለ ዝበደለታ ክትብደል ኣለዋ ይብል ነይኩም ዝበሃል የለን። ክልተ ጌጋ ንጌጋ ስለ ዘይርሞ። ግን at least they have to get the feeling። እዚ ኣሜሪካ ትገብሮ ዘላ፣ ኣሜሪካ በዚ ዶናልድ ትራምፕ ዝቕጽሎ ዘሎ ንልኡላውነት ናይ ካናዳ ክደፍሮ ይኽእል እዩ ወይ ክወስዳ ይኽእል እዩ ክብል ኣይክእልን እየ። ግን ንካናዳ ሓደ ዓቢ ትምህርቲ ሂባ ከም ዘሎ፣ ልኡላውነት ናይ ሃገራት ክሳዕ ክንደይ ተነቃፊ ነገር ክኸውን ከም ዝኽእል፣ ንስኺ ከተጣቕዖ ከለኻ ድማ ንምንታይ ዕላማ የጣቅዑ ነይሮም ክርድኦም ክኽእል ኣለዎ። ኤውሮጳ ተመሳሳሊ ለሰን እዮም ዝወስዱ ዘለዉ። ብግምጣሉ ኩሉ እዚ ዶናልድ ትራምፕ ዝገብሮ ዘሎ ንኣሜሪካ ዝጠቅም ዘሎ ከይመስለኩም፣ ንኻልኦት ዓለማት እዩ ዝጠቅም ዘሎ። ከርእየኩም እየ ሓደ ብሓደ ከመይ ገይሩ ፖሊሲ ናይ ዶናልድ ትራምፕ ንኣሜሪካ የነጽላ ከም ዘሎ፣ ንኻልኦት ሃገራት ድማ ዓቢ ተስፋ ዝህብ ኩነታት ከም ዘሎ። እቲ ጭጉራፍ ናይ ካናዳ ክወርደካ ከሎ ግን it's going to be very difficult, but again, we have to look into this in a different manner። ብኻልእ መንገዲ ክንሪኦ ኢና። ሕጂ ንመለስ ኣብታ መጀመርያ ዝሃብኩም ከተሓዛ ክፍትን ስለ ዝኾንኩ እየ። ኣብዚ ክትዛረብ ከላ መስምዕዋ። Relationship with the US and through my conversation with the secretary was we will put maximum pressure on the Americans. And meanwhile, we'll work on finding off-ramps. Because we know ultimately at the end of the day, the Trump tariffs are going to hurt Americans. What I said to the secretary is Canada's sovereignty is not up to debate. Period. There's no argument, there's no conversation about it, there's no need to talk about it. You're here, you respect us, you respect our sovereignty, you're in our country, you respect our people. So, yeah, it's good, it's good. ካናዳ ከምዚ ዓይነት መርገፂ ምውሳዳ ኣነ ደስ ይብለኒ። ምኽንያቱ ዶናልድ ትራምፕ ሓሳብ ካልኩሌሽን ናቱ፣ ዶናልድ ትራምፕ ንድኻምነት ኣየኽብርን እዩ። ዶናልድ ትራምፕ ድኹም እንድሕር ኮይንካ ኣኺልካ እዩ። ከም ኖርማል ሰብ ኣይኮነን። ሰብ ንድኹም ሰብ ይድንግፅ እዩ ገለመለ። ዶናልድ ትራምፕ is another beast። ካልእ ዓይነት ፍጥረት እዩ። ሓይሊ እንተለካ ጥራይ ክብረት ዘለዎ ዶናልድ ትራምፕ። ኢን ጀነራል ኣሜሪካ ከምኡ እያ። ኣሜሪካ ንዊክነስ ሪስፔክት ኣይትህብን እያ። ኣሜሪካ ኢምፔሪያል ሃገር እያ፣ ገዛኢትን ጨቋኒትን ሃገር ስለ ዝኾነት፣ ድኹም እንተሪኣ ልክዕ ከምዚ ዓሳ ነባሪ፣ ድኹም ዓሳ እንተሪኣ ይድንግፀሉን ይበልዖ እዩ። ኣሜሪካ ከምኡ እዩ። ድኽመት ተሪካ ክትበልዓካ እያ ትደሊ። ስለዚ you have to be strong። ሓያል ሓይሊ ክህልወካ ኣሎ፣ ሓይሊ ከተርኢ ክትክእል ኣለካ። And this is why ከም ሃገራት ከም በዓል ኤርትራ ዝኣመሰላ እዚ መድረኽ እዚ ብፍጹም ስግኣት ክፈጥረለን ዘይክእል። ስለምንታይ? ኤርትራ ኣብቲ ካልእ ግዜ ኣሜሪካ ትብሕቶ ዝነበረት እዩ ስግኣት ነይርዋ። ኣብዚ ሕጂ ኣቲናዮ ዘለና ኣሜሪካ ብዙሕ ግንባራት ስለ ዘለዋ ኤርትራ is gonna be last of their፣ ኣብቲ ፋይል ናቶም ኣብ መወዳእታ ክፋል እያ ክትከውን ኤርትራ። ስለዚ ኤርትራ ካብ ኣሜሪካ ትጽበዮ ስለ ዘይብላ ኣሜሪካ ብዛዕባ ከይትተኳትኳ ጥራይ እያ ትደሊ። እቲ ምትኹታኽ ከርእየኩም እየ ጀሚሩ ኣሎ፣ ከመይ ከም ዝመስል ክንሪኦ ኢና። ግን ኣተሓሒዝና ክንሪኦ ንመለስ ካብዚኣ። About America's geopolitical ambitions. Yesterday, Donald Trump met NATO chief Mark Rutte. He was in the White House. The two leaders discussed a range of issues, including Greenland, and that is when Trump made his demand. He said he wanted Greenland and that NATO could make it happen. Thank you, Mr. President. Greenland. What is your vision for the potential annexation of Greenland and getting them potentially to Well, I think it'll happen, and I'm just thinking, I didn't give it much thought before, but I'm sitting with a man that could be very instrumental. You know, Mark, we need that for international security, not just security. ከም ትሪእዎ ዘለኹም ዶናልድ ትራምፕ ምስ ናይ ኔቶ ሓላፊ ኣብ ተራኺብሉ ዝነበረ ብዛዕባ ግሪንላንድ፣ ካልእ ኤውሮጳዊ ሃገር ንካናዳ ኣካል ናይ ኔቶ፣ ኣካል ናይ G7 ዝኾነ ሃገር ክወስድ ከሎ፣ ኣካል ናይ ኔቶ ዝኾነ ኤውሮጳዊ ሃገር ዴንማርክ ማለት እዩ። እቲ ግሪንላንድ ዝበሃል ኣካል ናይ ግዝኣቱ እዩ። ዋላ እውን እቲ ግሪንላንድ ናጽነተይ ክረክብ እየ እንድሕር ኢሉ ሪፈረንደም ንክገብር 10 ዓመት፣ 20 ዓመት እዩ ዘድልዮ ብውሕዱ። ተረዲኹም ኣለኹም? ኣብ ድልየት ናይ ዴንማርክ ድማ ይምርኮስ እዩ። ዋላ እኳ ንሳቶም ናጽነቶም ገለገለ ክገብሩ ድብሉ ተኾኑ፣ ኣብ ዴንማርክ ግን ብዙሕ ነገር ዝምርኮስ ኣሎ። ስለዚ መጀመርያ ምስ ዴንማርክ ክዘራረብ ወይ እውን ገለ ምተገበረ፣ ከምኡ ዝበሃል የለን ኣብ ዘና ቋንቋ ናይ ዶናልድ ትራምፕ። እዚኣ ቦታ እዚኣ ይደልያ ኣለኹ፣ ትውዳእ። መን እዩ ወናንያ ዴንማርክ? ከም መን እዮም ዴንማርክ ክብል እዩ? እንታይ ዓይነት ወታደራዊ ዓቕሚ ኣለዎም? የብሎምን። ኦኬ፣ ተወዲኣ ኣላ። I'll get this one። ነዛ ደሴት እዚኣ ክወስዳ እየ። ዴንማርክ ንዓይ ብሓይሊ ጠጠው ከብለኒ ዝኽእል ሓይሊ ስለ ዘይኮነ፣ I'm gonna go there and get it እዩ ድብል ዘሎ። ዘሕዝን እዩ፣ but this is true and this is what's happening today። ስለዚ ሓያላት ዘይኮኑ ሃገራት ከመይ ዝበለ ሓደጋ ይወርደን ከም ዘሎ ብግልፂ ንርኢ ኣለና። And ንኸምኡ ምግባርካ ስክፍታ ዘለዎ መራሒ ከም ዘይኮነ everybody knows። እቲ ናይ ኔቶ መራሒ ድማ he cannot say anything፣ ወላ ሓንቲ ክብል ኣይከኣለን። ዘሕፍርን ዘሕዝንን ክፋል ናይቲ ኩሉ ንርእዮ ዘለና፣ ኔቶ ንሃገራት ክከላኸል ተባሂሉ ዝተገበረ እዩ ንብል ነርና። But what if እቲ ወራር ዝበሃል ዘሎ ኣሜሪካ ንካናዳ፣ ኣሜሪካ ንካናዳ ክትወራ ተኮይና፣ ኣሜሪካ ንዴንማርክ ክትምንጥለላ ተኮይና ኸ ኔቶ እንታይ ይስርሑ? ስለዚ እቲ ኔቶ ዝበሃል ንባዕሉ ካብ ጥቕሚ ወፃኢ ክኾነሉ ዝኽእል ተኽእሎ ኣብ ቅድሜና ተገቲሩ ከም ዘሎ ኢና ንርኢ ዘለና። To help him take over Greenland. That too from a NATO member. How does that even work? Let me paint a scenario for you. Trump asks NATO to help him take Greenland. NATO takes the land from its own ally. So Denmark, under attack, invokes Article 5. This article is a part of the NATO's charter. It says an attack on one NATO member is an attack on all. So now NATO has to defend Denmark from itself. If this sounds absurd, it's because it is. And even the NATO chief thought so. If this sounds absurd, እዚ ግሪንላንድ ዝበሃል ዘሎ ትሪእዎ ኣለኹም፣ እቲ ቀጠልያ እዩ፣ ደሴት እዩ። Of course ኣብቲ ካርታ ዓብዪ እዩ ዝረአ፣ ክንዱ ስለ ዝኾነ ኣይኮነን ዕቤቱ፣ ግን ኣብቲ ካርታ ኣብ ሰሜን ወገን ዘሎ ኩሉ ግዜ ዝተጋነነ ዕቤት እዮም ዘርእዩ። ክንድዚ ኣይኮነን ዕቤት ናቱ፣ ከም ትሪእዎ ዘለኹም ካብ ኮንቲነንት ኤውሮጳ ዝዓቢ ዝመስል ወይ እውን ዳርጋ ፍርቂ ኣፍሪቃ ዝመስል። No, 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 no፣ ንእሽተይ እዩ። ክንዱ ዓብዩ ግን ዓብኻ ኣይኮነን። ኦኬ፣ ንግደፎ ንሱ። ዴንማርክ ዝበሃል ድማ ትሪእዎ ኣለኹም። ኔቶ ዝበሃል እንታይ እዩ? ኔቶ ማለት ኣርቲክል 5 ብኣይ እዩ ዝፍለጥ። ኣርቲክል 5 እንታይ እያ ትብል? ንዝኾነት ኣባል ናይ ሃገር ናይ ኔቶ ተሃሪምካ ብሙሉአን ሃገራት ይከላኸላላ፣ ኣንጻርካ ውግእ ይውጃ ማለት እዩ። The problem is ዶናልድ ትራምፕ ንግሪንላንድ ክወስድ ተኮይኑ ኔቶ ምስ መን እዩ ክኸውን ዘለዎ? ልኡላውነት ናይ ነፍሲ ወከፍ ሃገር ክሕሎ ኣለዎ እዩ ዝብል ኔቶ። ስለዚ ልኡላውነት ናይ ኔቶ ክድፈር ከሎ ምስታ ልኡላውነታ ተደፈረት ኮይኑ ኣንጻርታ ዝደፈረት እዩ ክዋጋእ ዘለዎ። ስለዚ ኔቶ ኣንጻር ኣሜሪካ ማለት እዩ። ክኸውን ኣይክእልን እዩ። ምክንያቱ ኔቶ ዝበሃል ኣሜሪካ እዩ፣ ካልኣይ ሽም ናይ ኣሜሪካ እዩ። ኣሜሪካ እንተውፂኻሉ ኔቶ ትርጉም የብሉን። ንማንም ሃገር ዘስግእ ሓይሊ ኣይኮነን። ኢንፋክት ንኣሜሪካ እንተውፂኻ ከማን ሓይሊ እዩ ክትብሎ ኣይትኽእልን ኢኻ። ባጀት ናቱ ይኹን ወታደራዊ ዓቕሚ ናቱ ይኹን ኩሉ ኣቃውማ ናቱ ኣሜሪካ እያ እታ ኔቶ ዝበሃል ኔቶ ተምስሎ ሓያል ወታደራዊ ብሎክ ትገብሮ። ስለዚ እንታይ ክገብሩ ይኽእሉ? ክዛረቡ ይክእሉን እዮም። ምሽ ስጉምቲ ክወስዱ ክዛረቡ። ስለምንታይ ከምኡ ትገብር ኣለኻ ዝብሎ ክሳብ ሕጂ ተራእየን ኣሎ። ሕጂ እንታይ ኢና ንርኢ ዘለና? ንኣትዎ ዘለና መድረኽ is a very, very special case። እዚ ናይ ግሪንላንድ ንርኢ ኣለና፣ ናይ ካናዳ ኸ ንርእዮ ዝፀናሕና እዩ። ስለዚ ኣብ መንጎ ኔቶ ሃገራት፣ ኣብ መንጎ እተን ኣባላት ናይ ኔቶ ኣጋጢሙ ዘሎ ቀሊል ስጉምቲ ዘይኮነ ዓቢ ስጉምቲ፣ ዓቢ ባእሲ ኢና ንርኢ ዘለና። ኣብ ጎኒ ጎኒ ናይዚ ከ እንታይ ንርኢ ኣለና? ናይ ንግዲ ኩናት ከ ንርኢ ኣለና። ስለዚ ናይ ፖለቲካ፣ ናይ ሃገር ምግባጥ፣ ከምኡ ድማ ናይ ንግዲ ኣብ ኩሉ ደረጃ እዮም ተባኢሶም ዘለዉ። ኣብ ኩሉ ደረጃ ድማ ንሓድሕዶም እዮም ዝጠማመቱ ዘለዉ። እዚ ከዓ ስለምንታይ ገለገለ ሰብ እንታይ ደሐጉስ ኣለካ እስኻ ደኣ ፀረ ኤውሮጳ ኢኻ ዝብሉኒ ኣለዉ። ሶሪ፣ I can see ኣብ ኮሜንት ገለ ዝፅሕፉ ኣለዉ፣ ግን ናቶም ርእይቶ እዩ፣ ተኽብረሎም ኢኻ። ክርዳእካ ዘለዎ ግን ብደረጃ ዓለም ተሪኻዮ፣ ከም ዓለም ኮንካ ተሪኻዮ፣ ኤውሮጳ ዝበሃል ካብ ኣሜሪካ ተፈንቲቱ ናቱ ኣውቶኖሚ፣ ናቱ ልኡላውነት ኣረጋጊፁ ንዕኡ ዘርብሖ ክገብር ተጀሚሩ ንዓለምና ፅቡቕ እዩ። ንዓለምና ፅቡቕ እየ ዝብለኩም ዘለኹ። ኤውሮጳ ተጎታቲ ናይ ኣሜሪካ ሓደጋ፣ ሓደጋ እዩ ንዓለም፣ ሓደጋ። ስለዚ ኤውሮጳ ካብዚ በዚ ዶናልድ ትራምፕ ዝገብሮም ዘሎ ክፍንተቱ ተጀሚሮም ሜይቢ ዓለምና ቻንስ ኣለዋ። እንተዘየለ ከምዚ ዝነበርናዮ ዝረኣናዮ ሕንፍሽፍሽ ኣብ ርእሲ ሕንፍሽፍሽ ክቕፅል ይኽእል እዩ። ኤውሮጳ በዚ ዘጋጥሞም ዘሎ ኩነታት ካብ ኣሜሪካ ክፍንተቱ ዓቕሚ የብሎምን። ኣብዚ እዋን እዚ እቲ ዓቕሞም ድሩት እዩ። ግን እቲ ዶናልድ ትራምፕ ዝገብሮ ዘሎ መመሊሱ ይብርትዕ ስለ ዘሎ ንኤውሮጳውያን ዕድል ይህቦም የለን። በፍንጫ ከይደለይዎ ከይፈተውዎ ካብ ኣሜሪካ ዝተፈንተተ ፖሊሲ ንክህልዎም ይገብሮም ኣሎ። ውፅኢት ናቱ ድማ ምስ ኤርትራ እውን ክንሪኦ ኢና፣ እዚ ኣብ ድሕሪት ክንሪኦ ኢና፣ እቲ ናይ ጥልያን ትገብሮ ዘላ ኩሉ። So ንቐፅል። What's going on? It's because it is. And even the NATO chief thought so. The issue in the high north, so the Arctic. So what you did, so when it comes to Greenland, yes or not joining the US, I would leave that outside for me, this discussion, because I don't want to drag NATO in that. So Mark Rutte wants to keep NATO out of this bizarre plan. That should have been hint enough for Donald Trump, but the US president did not give up. He went on and on about Greenland and how the US needs it for national security. You know, Denmark's very far away and really has nothing to do. What happens, a boat landed there 200 years ago or something, and they say they have rights to it. I don't know if that's true. I don't think it is, actually. ኣታ እዚ ሰብ እዚ ኣነሲ ኣብ ከመይ ዝበለት ፕላኔት እዩ ዝቕመጥ? ኦፍ ኮርስ ኣብታ መሬት እንዲ ዝቕመጥ፣ ግን ወላ ሓንቲ እኳ ዘይግድሾ፣ ኢንተርናሽናል ሎው ኣይግድሾ፣ ታሪክ ኣይግድሾ፣ ኖርምስ ዝብሎ ልሙድ ተርእዮታት ወይ እውን ክብርታት ክትጥቀመሉ ዘለካ ቋንቋ ኣይግድሶን እዩ። I don't know መዓስ ወሲዶማ ንዴንማርክ፣ ከመይ ገይሮም እዮም ክመፅኡ ወሲዶማ ንምዃኑ እዩ ዝብል። ካብ ግሪንላንድ ኣፀቢቖም እዮም ርሒቖም ዘለዉ። ቅድሚ 200 ዓመት እዮም ወሲዶማ ገለ እዮም ዝብሉ። ቅድሚ 800 ዓመት እዩ ተታሒዙ እዚ ኖርማሊ እቲ ታሪክ ማለት እዩ። ግን ከመይ ገይሩ፣ ስለምንታይ ከተሒዞማ እዚ እውን ኣይርድኣንን እዩ ንዓይ ዝብል ዘሎ። ክወስዳ ስለ ዝደለየ እኳ እዩ ዝኩሉ ዝብል ዘሎ። ኣብ ክንደይ መዓልታት እዩ ከም ዝብል ዘሎ? ክልተ ወርሒ ከይገበረ ኣብ ስልጣኑ እዩ ከም ዝብል ዘሎ። ስለዚ 4 ዓመት ካለዎ፣ ኢማጂን፣ 4 ዓመት ዘለዎ ሰብ እዩ ክልተ ወርሒ ከይገበረ ኣብ ስልጣን ዴንማርክ ክወስዳ እየ ብዝቐልጠፈ ስጉምቲ ዝብል ዘሎ። ስለዚ you can imagine ዝመፅእ ዘሎ ኣዋርሕ እንታይ ክንሰምዕ ከም ዝኾንና። ስለዚ it's a very very special፣ ፍሉይ ዝኾነ ግዜ ኢና ንነብር ዘለና። ካብ ዝገርም ካብ ከስማዓኩም እየ ጽንሑ። We've been dealing with Denmark, we've been dealing with Greenland, and we have to do it. We really need it for national security. I think that's why NATO might have to get involved in a way, because we really need Greenland for national Trump has called Canada the fifth that Trump's security. And it's not just Greenland that Trump wants. He wants another NATO founding member, and that is Canada. Trump has called Canada the 51st American state. He wants it to join the United States of America. And it's something that he's been saying repeatedly. He called former Prime Minister Trudeau the governor. He's also imposed tariffs on Canada and launched a trade war to force them to capitulate. To be honest with you, Canada only works as a state. It doesn't. We don't need anything they have. As a state, it would be one of the great states anyway. This would be the most incredible country visually. If you look at a map, they drew an artificial line ኣታ ከመይ ዝበለ መሰል right through it. Trump is calling an internationally recognized border an artificial line. እዚ ሰብ እዚ ኖርማል ሰብ ኣይኮነን ክንብለኩም ከለና ኖርማል ሰብ ኣይኮነን። ነዚ ሰብ እዚ፣ እዚ ሰብ እዚ ብሕማቕ ተጠሚትካ ኣኺልካ እዩ። ታንክስ ጋድ ካብኡ ርሒቕና ዘለና። ምክንያቱ ኣርሒቑ ዝሓስብ እውን ኣይኮነን ዶናልድ ትራምፕ። ኣብ ጥቕኡ ዘሎ ጥራይ ዝጥምት። ንካናዳ ሲ እዚኣ እንተወሲኽካላስ ኣሜሪካ እቲ ስእሊ ክትሪኦ ከለኻስ ኬፍ ዘለዎ እዩ። ሪኢኹሞ ዶ? Can you imagine እቲ ክልቲኡ ስእልታት ብሓደ ምስ ተሓወሰ እዩ ዝብል ዘሎ። ንሱ ዝረኣዮ ዘሎ ገጅፍ፣ ኣብ ልዕሊኡ ድማ ግሪንላንድ ምስ ወሰኽካላ ኣሜሪካ ስታይ ክትመስል እያ። ኣብ ዓለም ካብኣ ዘይተረኣየት ዝዓበየት ሃገር፣ ኣብ ዓለም ኣብ ታሪክ እቲ ዝዓበየ ሃገር ክኸውን እዩ። ባይ ዘ ወይ ንካናዳ ኣይዋፅኦም ከም ሃገር ኮይኖም ክቕፅሉ። ልዕሊ 200 ዓመት ሃገር ኮይኑ ቀፂሉ ዘሎ ሃገር እኳ እዩ ከም ዝብል ዘሎ። Like, this guy is very very serious. ካናዳ ዘለዉ ሓቆም እዮም ድቃስ ለይቲ ክስእኑ። ፖለቲካ ኢሊት ናይ ካናዳ ድቃስ ለይቲ የብሎምን እዩ ዝበሃል ዘሎ። Because they have to. ኣብ ጥቅኦም ሓደ ዓቢ መድፍዕ ዝኾነ ሓይሊ ኣሎ። ወታደራዊ ዓቕሚ ናቱ፣ ቁጠባዊ ዓቕሚ ናቱ፣ ብኩሉ መንገዲ ካናዳ ክትወዳደሮ ትኽእል ሓይሊ ኣይኮነትን። ካናዳ ድማ ዘድሕና ሰብ የለን። ምክንያቱ ንኩሉ ዓለም ጸሊኣ ናይ ኣሜሪካ መጋበርያ ክትከውን ዝመረጸት እያ ነይራ። ስለዚ no one is coming to save them. ኣብ ዓለም ዝሓየለ ወታደራዊ ሓይሊ ራሽያ ወይ ቻይና እንታይ ክገብሩ እዮም ንካናዳ ክመፁ? እንታይ ክገብሩ እዮም ንካናዳ መፂኦም ክከላኸልሉ? እንታይ ፅቡቕ ነገር ወይ እንታይ ርክብ ስለ ዘለዎ? ኤሮጳ ማለት forget it። ኤሮጳ ንካናዳ ኣይኮነን ከድሕንዋ ኣይሓስቦን እዮም። ኣይገብሮን ይኸውን ዶናልድ ትራምፕ ሲሪየስሊ እምበር ክገብሮ እንተሓሲቡ ተወዲኡ ደሎ እዩ እዚ። ካናዳስ በየናይ ሓይሊ እያ ንኣሜሪካ ክትከላኸሎ? ሕጂ ኣለዉ ኣብ ካናዳ ዝቕመጥ ሰብ ካናዳ እዩ ስትሮንግ ገለ መለ ይብሉ። ከማን ኣሜሪካ እንድሕር ሓሲባቶ እዚ እንታይ ኢኻ ክትገብራ ንካናዳ? ካናዳ ሕጂ እዚ ብሕጂ ዲኻ ሰራዊት ኣሰልጢንካ፣ ሓያል ሰራዊት ጌርካ፣ ታንክታትን ሚሳይላትን ኣፅዋራትን ሒዝካ ተዳሊኻ ንኣሜሪካ ወራር ክትከላኸላ? It's impossible. ኣሜሪካ ናይ ኩናት ተመክሮ ዘለዎ እዩ። ኣይገብርዎን ይኾኑ ጥራይ ኢኻ ክትብል ዘለካ። ኣይገብርዎን ይኾኑ፣ ምናልባት ንዶናልድ ትራምፕ ገለ ኣማኺሮሞ ኣብ ልቢ ይምለስ ይኾን ጥራይ ኢኻ ክትብል ዘለካ እምበር፣ ድሕሪ ዶናልድ ትራምፕ ኣክቹሊ ውግእ እውን ኣየድልዮን እዮም ዝበሃል። በቲ ናይ ንግዲ መቕፃዕቲ ጥራይ ንካናዳ ክርምሳ ከም ዝኽእል እዩ ዝንገር። ምክንያቱ ናይ ቢልዮናት ትሬድ ሰርፕላስ ኣለዋ ካናዳ። ትሬድ ሰርፕላስ ማለት ሞር ካብቲ ንግዲ ካናዳ እያ ትኸስብ። ስለዚ ኣሜሪካ ክንጉዳእ ንኽእል ኢና ግን ባዕሉ ፈልጥ እንድሕሪ ኢሎም ቁጠባ ናይ ካናዳ 2 ትሪልዮን እዩ፣ ናይ ኣሜሪካ 28 ትሪልዮን እዩ። ስለዚ ፕሮፖርሽናሊቲ የብሉን። ንካናዳ ሌቨሬጅ ዝበሃል የብላን። ስለዚ ኣሜሪካ ናብ ልባ ክትምለስ ነዚ ጽላለ ዝገዲፉ ዶናልድ ትራምፕ ናብ ልቡ ተመሊሱ ከም ንቡር ክሰርሕ እንተጀሚሩ ጥራይ እምበር ካናዳ ምንን እዮም ክብሉ ዝኽእሉ? There is not much they can do. ብወታደራዊ ይኹን ብቁጠባ ይኹን ብጽልዋ ይኹን ብዲፕሎማሲ ይኹን ክገብርዎ ዝኽእሉ ነገር የብሎም። ልዕሊ ኩሉ ድማ ኣብ ከምዚ ኩነታት ከውርዶም ዝኸኣለ ወታደራዊ ሓይሊ ስለ ዘይብሎም እዩ። ደሓን ክንሰምዖም ኢና። እዚ ዶናልድ ትራምፕ ኢሉ ሚኒስትሪ ምክልኻል ናቱ ዝበሎ ካ ስምዑ፣ ሚኒስትሪ ጉዳያት ወፃኢ ናቱ ኣብ ካናዳ ኮይኑ ዝበሎ ስምዑ። ኣብዚኣ ክሰምዕዋ ኢኹም እቲ ነገር ክሳዕ ክንደይ ሲሪየስ ምዃኑ። The president has made his argument as to why he thinks Canada would be better off joining the United States for economic purposes. Foreign Affairs Minister Melanie Joly says her European counterparts at the G7 summit initially brushed off Trump's comments. The reaction of my colleagues coming from Europe was really about this absurd threat of annexation. Was really, is that a joke? The tone seems to be shifting. So ከም ንሪኦ ዘለና መብዛሕትኦም ክርድኦም ኣይከኣለን። ኤሮፓውያን ተረዲእዎም ኣሎ፣ ሓሰውቲ ስለ ዝኾኑ እዮም። ሓቂ ምዝራብ ትብዓት ስለ ዘይብሎም ኣብ ሓንቲ ጠረጴዛ ኮፍ ኢሎም ዘለዉ እዮም ከም ትሪእዎም ዘለኹም። ኩሉ ግዜ ድማ ካናዳን ኣሜሪካን ጥቃ ጥቃ እዮም ኮፍ ዝብሉ ከም ምሕር መሓዙት ምዃኖም ንኸፍልጡ። Guess what? እቶም ቀንዲ ዝፃልኡ ካልኦም ንሶም እዮም ኮይኖም ዘለዉ። ስለዚ ከም ንሪኦ ዘለና this is like ፍሉይ ዓይነት ፊልሚ ኢና ንርኢ ዘለና። ኣብ ታሪክ ፍልይ ዝበለ ፊልሚ ኢና ንርኢ ዘለና። ንካልኦት ሃገራት ኣብዛ ጣውላ ኮፍ ኢሎም፣ ኣብዛ ጣውላ ኮፍ ኢሎም ክንደይ ሃገራት ኣበላሽዮም እዮም። ኣብ ከምዚኣ ሰርኩላር ጣውላ ኮፍ ኢሎም ንዓለም ምሉእ ሊብያ፣ ሱርያ፣ ካልኦት you name it መዓት ሃገራት ተበላሽየን እየን። ራሻ እዚ ኩሉ እገዳ ኣብዛ ጣውላ እዚኣ እዩ፣ ኣብ G7 እዩ ዝፍፀም ነይሩ ዝዓበየ። ሎሚ ኣብ ንሓድሕዶም ክባልዑ ክጅምሩ ከለዉ ኩለን እተን ካልኦት ሃገራት ልበን ጠፊእወን ኣሎ። ናይ መን ፀግዒ እየን ክኾና? Of course they know ኣብ ልቦም ናይ ካናዳ ፀግዒ ክኾኑ። ናይ ካናዳ ፀግዒ እንተኮይንካ ኣንፃር ዶናልድ ትራምፕ እንታይ ከጋጥመካ እዩ? ንሃገርካ እንታይ ክገብራ እዩ? It's going to be another level። ስለዚ ኣብ መንቀራቕሮ ኣትዮም ኣለዉ። By the way ናይ ካናዳ ሓድሽ ፕራይም ሚኒስተር ኣለዎም። እንታይ ኢሉ ነይሩ ብዛዕባ እቲ ጉዳይ እስከ ስምዑ። Why that will never happen. Listen. I've been clear. Personally, I've been clear. The ministers behind me, I think, to an individual, when asked, have been clear that we will never, ever, in any way, shape, or form, be part of the United States. America is not Canada. Look at the ceremony we just had. You could not have had that ceremony. You would not ማርክ ካርኒ ዝበሃል ሓድሽ ፕራይም ሚኒስተር ናይ ካናዳ ኮይኑ ተመሪፁ ዘሎ እዩ። እንታይ ይብል ኣሎ ንዶናልድ ትራምፕ ዝርድኦ ሰብ ዳ ኣይኮነን እምበር፣ never like ኣብ ዝኾነ ይኹን ግዜ ኣብ ዝኾነ ይኹን መድረኽ ኣካል ናትካ ክንኮን ኣይኮናን ኢልዎ። ክንዲ ምንታይ ኣንፃርካ ምሳኻ እንተኮይድና ፎርማ ኣለዎ ቅርፂ ኣለዎ ኢልካ ኣብ ርእስኻ ኣይትኸ ኣለኻ። It's not gonna happen። እዚ forget it እዩ ዝብሎ ዘሎ። But this not gonna ኣብ ዶናልድ ትራምፕ ድማ ኣብ ርእሱ ዝኣተወ ነገር ካ ፀገም እዩ። I don't know ከመይ ገይሮም ነዚኣ እትዮምላ፣ ኣነ ገሪምኒ ዘሎ። ልኡላውነት የለ፣ ኢንተርናሽናል ሎው የለ፣ ገለ የለ። ሃገር ምሉእ ብሓፍ ኢልካ መፂኻስ ሃገር ምሉእ ክወስዳ እየ ትብል። ኣነ እኳ ምግራመይ ወዲአ እንድየ፣ ግን ዶናልድ ትራምፕ ምግራምካ ዘውዲ መራሒ ስለ ዝኾነ ድማ ትብለ የለን። እንታይ ክገብር ደልየ ኣለኹ መሲልኩም? እቲ ኩነታት መመሊሱ እናገደነ እናገደደን እና ኣገራሚ እናኾነን ስለ ዝኸይድ ዘሎ ግዜ ድማ ብዙሕ ከይበልዓኒ ንእሽተይ ክምለስ እየ። ኣብዚኣ ካልእ ሃገር ክውስኸልኩም እየ ንኩሉ ከተሓዘልኩም ስለ ዝኾንኩ። Have that ceremony in America. Look at the cabinet behind me. You would not have that cabinet in America. You do not have that cabinet in America. We are a very fundamentally different country. Yeah, Brianna, before that, he actually said the words in terms of Canada becoming the 51st state. It's crazy. His point is crazy. That's it. Now, part of this is obviously due to the fact that we are likely to be in an election campaign in Canada. So ከም ንሪኦ ዘለና መብዛሕትኡ ሰብ እዚ ፅላለ ኣብ ካልእ ፕላኔት ዘሎ ፅላለ እዮም ዝብልዎ ዘለዉ። ኦኬ፣ ሓደ ኣብነት ጥራይ ዝመስለካ ኣሎ። ኣብዚ ከዓ ዝኸይዶ ሕጂ። The Trump administration is asking Pentagon officials to provide, quote, credible military options to ensure unfettered U.S. access to the Panama Canal, which by most accounts they already have. That is according to a memo sent to senior Pentagon officials and obtained by CNN. CNN's Zachary Cohen joins us now to share his new ሕጂ ኸ እንታይ ንሰምዕ ኣለና? ሳልሰይቲ ሃገር ዝጥምታ ዘሎ ድማ ፓናማ ትበሃል ሃገር እያ። እቲ ፓናማ ካናል ዘለዎ እንታይ ይብል ኣሎ? ሓድሽ ዶኩመንት ወፂኡ ዘሎ እንታይ ይብል ኣሎ? ነዚ ካናል እዚ ንምውሳድ ፔንታጎን ሚኒስትሪ ምክልኻል ናይ ኣሜሪካ እዩ ፕላን ኣውፅኡ ይብሎም ኣሎ። ከመይ ጌርና ብወታደራዊ መንገዲ ነዚ ካናል እዚ ክንቆፃፀሮ ንኽእል ዝብል ዘረባን ቲዮርን ክዝረብ ጀሚሩ ኣሎ። ስለዚ ብዲፕሎማሲ ብዘረባ ብምይይጥ ዘይኮነ እንኮላይ ብሓይሊ ንክወስዶ ከኽእሎ ዝኽእል ስጉምቲ ክወስድ። First of all, what else is in this new memo? And to be clear, at this point, there's no indication that the U.S. is having trouble getting through the Panama Canal, right? Yes, Sarah, that's right. This memo amounts really to a major overhaul of the Pentagon's priorities, and it's a shift that is really intended to align more closely the military's focus with Donald Trump's stated goals. And that includes something he's talked about publicly on various occasions, including recently, the need to reclaim access to the Panama Canal. And this memo really does spell out pretty clearly that he's ordering and formally directing the Pentagon and military leaders to draw up military options. It says, quote, provide immediate እንታይ ዝብሎም ዘሎ ነቶም ጀነራላት ናቱ ወታደራዊ ፕላን ክትቅርቡ ክትክእሉ ኣለኩም። ነዚ ግሪንላንድ ነዚ ፓናማ ካናል ዝበሃል ንክንቆፃፀረሉ ንኽእል መንገዲ እንተሎ ንዑ ንክንቆፃፀር ዘኽእለና ወታደራዊ ፕላን፣ provide credible military options to ensure a fair and unfettered US military and commercial access to the Panama Canal። ስለዚ ነቲ ካናል ከም ዝደለናዮ ክንጥቀመሉ ንኽእል፣ ንዝኾነ ይኹን መዓላ ክንጥቀመሉ ንኽእል ወታደራዊ ፕላን ክትቅርቡለይ ክትክእሉ ኣለኩም እዩ ዝብሎም ዘሎ። ስለዚ እዚ እውን ቅሉዕ ዝኾነ ንኩናት ወታደራዊ ስጉምቲ ንክወስድ ነቲ ቦታ እቲ ንምቁፅፃር ዘድልዮ ነገር ንክገብር ይዛረብ ከም ዘሎ ኢና ንርኢ ዘለና። እዚ ናይ ብሓቂ ዘገርም ኩነታት በፂሕና ከም ዘለና ኢኻ ትርኢ። ስለዚ ዊክነስ ወይ ከዓ ድኻምነት ኣብዚ እዋን እዚ ቦታ የብሉን። ድኹም እንድሕሪ ኮይንካ you're done። ኣብ ዘበነ ዶናልድ ትራምፕ፣ ዶናልድ ትራምፕ ተዘይመፂካ ካልኦት ከምኡ ክጎብጡ ዝደልዩ ክመፁኻ እዮም። ስለዚ ኣብዚኣ ነጥቢ እዚኣ ኮይና ነዚኣ ደጋጊመ ክብለኩም እየ። መንግስቲ ኤርትራ ዝወሰዶ ምርጫ ኩሉ ግዜ ሪስፔክት ክትህብዎ ክትክእሉ ኣለኩም። ኣብዚ ሕጂ ኣቲናዮ ዘለና መድረኽ ቅድሚ ሕጂ እንተዘይተረዲእካ ሕጂ ክርዳእካ ክኽእል ኣለዎ። ሓይሊ ዘይብሉ፣ ወታደራዊ ሓይሊ ዘይብሉ ሃገር እቲ ዝዓበየ ሓደጋ ናቱ ሕጂ ይኸውን፣ ብሕጂ ዝመፅእ ዘሎ መድረኽ ማለት እዩ። ስለዚ ኤርትራ ሎሚ ወታደራዊ ዓቕሚ እንተዘይነብራ ነይሩ፣ ኢትዮጵያ ዝበሃል ኣብ ጥቃና ዘሎ ሰብ ብጅምላ ኣዐስኪሩ ዓሰብ ቀደም ተቆፃፂርዎ ምሃለወ ቅድሚ ክንደይ ግዜ ክብለኩም እየ። ስለምንታይ ኣብዚ እዋን እዚ ኢንተርናሽናል ኮሚኒቲ ኣብ ካልእ ጉዳይ ስለ ዘሎ ሓይሊ ዘይብሉ ሰብ ናይትሜር ወይ ከዓ ለይቲ ዘባህርር ሕልሚ፣ ሕማቕ ሕልሚ ናይ ለይቲ ከጋጥሞ ከም ዝኽእል ኢና ንርኢ ዘለና፣ እንኮላይ ንበዓል ኤውሮጳ ማለት እዩ። To come up with options, but it remains to be seen how those options might be implemented, if at all. Yeah, I mean, we remember this sort of attack by Donald Trump on the Panamanian government. We will see how this all plays out over time. Zachary Cohen, have a great weekend. Thank you so much. Donald Trump wants Canada, Greenland, and now he's directing the Pentagon to draw up military plans for the Panama Canal. The formal request uses the language of credible military options to ensure fair and unfettered American access to the canal. So እንታይ ኢና ንርኢ ዘለና? This is a very special moment in history። ኣብ ታሪክ ናይ ህዝቢ ዓለም ኣብ ፍሉይ ዝኾነ መድረክ ኣቲና ከም ዘለና ኢና ንርኢ ዘለና። ብኡ መንፅር ድማ እቲ ኩነታት ንነፍሲ ወከፍ ሃገር ኣሰንባዲ፣ ብፍላይ ነቲ ዘድሊ ምድላው ዘይገበረ ሃገር ድማ ዝለዓለ ደረጃ ስግኣት ክፈጥረሉ ዝኽእል ኩነታት ተፈጢሩ ኣሎ። እንድሕሪ ኣሜሪካ ኣብ G7 ደረጃ our Canadian friend. ሕጂ ቁሩብ ርእይቶ ክንሰምዕ፣ እቶም G7 ዝብልዎ ቁሩብ ርእይቶ ክንሰምዕ ኢና። ሽዑ ናብቲ ቁጠባ ናይ ዓለም ክሰግር ክፍትን እየ። እንድሕሪ ንበዓል ካናዳ ዝኣመሰላ ሃገራት ስግኣት ክፈጥር ዝኽእል መድረኽ ንርኢ እንተለና ኮይንና፣ ዴንማርክ ዝበሃል ሕምብርቲ ናይ ኤውሮጳ ዝኾነ ንዑ ስግኣት ክፈጥር ንርኢ እንተለና፣ ካልኦት ድኹማት ሃገራት ነብሰን ክከላኸላ ዘይክእላ ረብሓ ናይ ኣሜሪካ እንተላቡ እንታይ ክስምዓን እንታይ ክወርደን ከም ዝኽእል ንምግማቱ ብዝቐለለ መንገዲ ክትበፅሖ ትኽእል ኩነታት ኢና ንርኢ ዘለና። So it's becoming very, very clear እዚ ኩነታት ናበይ ገፁ ክምዕብል ከም ዝኽእል ንምግማቱ ዝኣክል። እስከ ንእሽተይ ርእይቶ ናይተን ሃገራት። Alongside our Canadian friends, we share a sovereign, we share a history. In Charlevoix, it's the Germans who are most willing to So ናይ UK ፎሬን ሚኒስተር እንታይ ይብል ነይሩ? ንሕና ኣብ ጎኒ ናይ ካናዳ ኢና ዘለና። ሓሶት እዩ ግን፣ ወላ ሓንቲ ፓብሊክ ስቴትመንት ቅድሚ ሕጂ ዝገበርዎ የለን። እዚ ኩሉ ልኡላውነት ናይ ካናዳ ክደፍር እየ እናበለ ከሎ ዶናልድ ትራምፕ ዝኾነ ይኹን መግለፂ ዘውፅዎ ኣካል ናይ ንግስነቶም እዩ። ንግስነት ናይ እቲ ኪንግ ቻርልስ ዝበሃል ዘሎ ኣብ UK ዘሎ ንግስነት፣ ካናዳ ኣካል ናይቲ ንግስነት እያ። ስለዚ ዝኾነ ይኹን ፓብሊክ ስቴትመንት ከውፅእ ትሰምዖ ትፅበ ኢኻ። ፍርሂ ከመይ ጌርካ ኣንፃር ዶናልድ ትራምፕ ትዛረብ? ከምዚ ዓይነት ፍርሂ ኣብ ታሪክ ተራእዩ ይፍለጥን እዩ። But this is another level። ፍርሂ ኣብ ካልእ ለቨል ክንሪኦ ከለና እዩ እዚ። Speak up for Canada. We Germans and Canada are not only partners, we are close friends. And friends have each other's back. The foreign ministers have tried to present a united front here, but that's a difficult task when one G7 member is threatening the very existence of another. So ኣብዚ ኮይኖም ሓደ ሓባራዊ ግንባር ወይ እውን ሓባራዊ መርገፂ ከም ዘለዎም ከፍልጡ እዮም ዝፍትኑ ዘለዉ። ግን ከመይ ጌርካ ከምኡ ክትገብር ትኽእል? ሓደ ካባቶም ነቲ ካልእ ክጎብጦ ክወሮ ዝደሊ እንተሎ ኮይኑ ማለት እዩ። ስለዚ ጀርመን ምስ ካናዳ ኣሕዋት ኢና፣ ሓደ ድማ ነቲ ሓደ ኩሉ ግዜ ክድግፍ እዩ ወይ እውን ክጠልሞ ኣይክእልን እዩ ዝብል መርገፂ ንሰምዕ ኣለና። Fair enough። እዚ ብዓይኒ ፖለቲካን ፅልዋን ሓይልን ክንርኢ ከለና፣ እስከ ንእሽተይ ቀፂልና ብካልእ መንገዲ ድማ ክንሪኦ፣ ኣሜሪካ ዓለቕ ናይ ኣሜሪካ እንታይ ከም ዝመስል ንክርዳኣኩም። Policy proposal calling for a ban on DeepSeek and others of what it calls PRC-based models, and that's not all OpenAI is asking for. Our Deirdre Bosa has more in today's Tech Check. Morning, Dee. Hey, good morning, Carl. So we are starting to get a better picture of how the Trump administration will regulate tech, and so far it seems like big tech, it's still out, but AI could get a break, especially as China makes huge strides in the race. Now, it's something the OpenAI team is no doubt tracking closer than anyone else, and so this new policy ኣሜሪካ ብቴክኖሎጂ ዝወዳደረና የለን፣ ንሕና ነቲ ናይ ቴክኖሎጂ ዓለም ኣቐዲምና ሒዝናዮ ኢና፣ ኣብ ኢድና እዩ እናበሉ ከለዉ፣ ቻይና ሃንደበታዊ መጥቃዕቲ ብምግባር ኣብ ኣርቲፊሻል ኢንተሊጀንስ እቲ እንኮ ኣሜሪካ ን20-30 ዓመት፣ ብውሕዱ ናይ 10 ዓመት ጋፕ ኣለና ኣብ ልዕሊ ቻይና ኢሎም ይምክሑ ነይሮም ኣፎም ከፊቶም። ምክንያቱ እቲ ሞደርን ቺፕስ ንቻይና ከም ዘይረኽቦ ገይሮም ስለ ዝዓፀውዎም ካብ 2020 ኣቢሎም ማለት እዩ። ንቻይና እንተወሓደ ናይ 6-7 ዓመት ዝላ ኣንፂፍና ኣለና እናበሉ ከለዉ፣ ጌስ ወት፣ ቻይና ብሕሱር ቺፕስ ንካልእ ንላፕቶፕን ንማይክሮዌቭ ወይ እውን ኣብ ክሽነ ትጥቀመሉ ቺፕ ተጠቂሞም ዝበለፀ ኣርቲፊሻል ኢንተሊጀንስ ኣማዕቢሎም ጥራይ ዘይኮነስ ነቲ ዝበለፀ ናይ ኣሜሪካ ዝበሃል ዘሎ ቻት ጂፒቲ ዝበሃል ናይ ኦፕን ኤኣይ ራዕዲ ፈጢሩሉ። እንታይ ይብል ኣሎ ንዶናልድ ትራምፕ? ነዚ ዲፕሲክ ዝበሃል ዘሎ ኣግዶ፣ ፕሊስ ኣግዶ፣ ኣብ ምሉእ ዓለም ከም ዘይከውን ግበሮ። ቅድሚ ሕጂ ኣፕል ናይ ኣይፎን ካምፓኒ ማለት እዩ፣ ኣብ 2018 ናይ ቻይና ካምፓኒ ሁዋዌይ ዝበሃል ኣብ ቴሌፎን ስለ ዝዓብለሎም እንታይ ኢሎም? በጃኹም ነዚ ሁዋዌይ ዝበሃል ካምፓኒ ናይ ናሽናል ሴኩሪቲ ዝብል ጎስጓስ ጌርኩም ዕፀውዎ፣ ስጎግዎ ኢሎም። ቲክቶክ ዝበሃል ንፌስቡክን ንኢንስታግራምን ምስ ዓብለሎም፣ እንኮላይ ንዩቱብ፣ ነዚ ከዓ ናይ ናሽናል ሴኩሪቲ ኢልኩም ዕፀውዎ። ሕጂ ድማ ኣርቲፊሻል ኢንተሊጀንስ ኦፕን ኤኣይ በቃ ዝበለፀ እዩ ዝበሃል ዝነበረ፣ እዚ ኣብ ሓፂር ግዜ ክሓልፎ ስለ ዝጀመረ ዕፀውዎ ኢሉ ልመና ጀሚሩ ኣሎ። ስለዚ ኣሜሪካ ኩሉ ግዜ ፕሬዚደንት ኢሳያስ ኢልዋ እዩ፣ ዓለቑ እዩ። ማዕረ ክንወዳደር ይብሉ፣ ግን ኣብ መወዳእታ ሓንኲልካ ምስዓር እያና ንሰምዕ ዘለና። ሕጂ ድማ ኤግዛክትሊ ኣብ ቅድሜና ንሪኦ ዘለና። Proposal. It's seeking to use that nuance as an edge. The 15-page proposal, it begins with a quote from President Trump just earlier this year. It is the policy of the Ooh, welcome, welcome. Yes, please. Sit with us. Sit with us. Here comes our Another guest. next, ooh, next fluffy friend. Except it's not fluffy. You want, right? It's a robot. It's a robot dog, actually. Yeah. How are you guys? There you go. Oh. You could do that? ቻይና ኣበይ በፂሓ ከም ዘላ ረእይዎም። ንሳቶም ብዛዕባ ኣርቲፊሻል ኢንተሊጀንስ ገለ ይዛረቡ ኣለዉ። ቻይና ነቲ ኣርቲፊሻል ኢንተሊጀንስ ኣብ ሮቦታት እትዮ እሞ ባዕሉ ክመሃር ዝኽእል ሮቦታት ገይሮም ኣብ ቶክ ሾው ብዛዕባኡ ይዛረቡ ኣለዉ። It's just how long do robots learn how to dance? ስለዚ ሮቦታት ከመይ ገይሮም ስራሕ ክገብሩ ይኽእሉ፣ ሳዕስዒት ይመሃሩ፣ ሓድሽ ነገራት ተማሂሮም ኣብ ስራሕ ከድምዑ ይኽእሉ፣ ብዛዕባኡ እዮም ዝዘራረቡ ዘለዉ ኣብዚ። ስለዚ ቻይና is way፣ ኣብዚ ኤውሮጳ ዘለና ቴክኖሎጂ ገለ ንርኢ ኣለና ንብል ኣለና። ኖ፣ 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 ድሒርና ኢና ዘለና። እቲ ሓቀኛ ቴክኖሎጂ ኣይንፈልጦን ኢና ዘለና ኣብ ኤውሮጳ። ቻይና ኣቐዲሞምና ሓሊፎምና ኣለዉ። ስለዚ this is another case of example። እዚ ሓድሽ ሮቦት ማለት እዩ። ኩሉ ዓይነት ሓደሽቲ ነገራት ኣብ ሓፂር እዋን እናተምሃረ ክኸይድ ዝኽእል ሰብ እዮም ዝብሉ ዘሎ። ክኸይድ ዝኽእል ሮቦት። Welcome. Let him sit by the side. So Gowan will sit next to Jason. Yeah. So they're both our Unitree robots, right? Yeah. Yes, yes. Jason is surrounded by robots. Robotic dogs are one step ahead. Wow. Good talk. Right. So as we just saw, these robots and that dog can perform a lot of basic moves. Each move needs like 1 week or 2 weeks to learn. Okay. So, yeah, so developers hope to shorten this learning time. እንታይ እዮም ዝብሉ ዘለዉ? እዞም ሮቦታት እዚኣቶም ዝኾነ ይኹን ታስክ፣ ኣክቲቪቲ፣ ዝኾነ ይኹን ስራሕ ዕዮ ትቦም ይመሃርዎ ከም ሰብ ማለት እዩ። ቤት ትምህርቲ ከይድካ ሓደ ሰሚስተር፣ ሓደ ዓመት፣ 2 ዓመት እናበልና ንመሃር ነርና ፍልጠት ንክንረክብ። እዞም ሮቦታት ድማ ልክዕ ከምኡ ብኣርቲፊሻል ኢንተሊጀንስ ሓደ ንጥፈታት፣ ሓደ ዓይነት ምንቅስቃስ ድዩ፣ ሓደ ዓይነት ስራሕ ድዩ፣ ሰሙን 2 ሰሙን ይወስደሎም ክመሃርዎ። ምስ ተማሃርዎ ይፈልጥዎ ማለት እዩ። ሽዑ ድማ ካልእ ትምህሮም። ሕጂ ነቲ ሰሙን ዘሎ ክሕፅርዎ እዮም ዝፍትኑ ዘለዉ እቶም ክኢላታት። ኣብ ሓፂር ግዜ ተማሂሮም ናብ ዝበለፀ ስጉምቲ ክኸዱ። እዚ ኸ እንታይ ፈጢሩ ኣሎ ኣብ ቻይና? It's just amazing, man. So Trump wants to take Greenland and Canada. He also wants to make Americans rich again. How? Well, his chosen weapons are tariffs. He claims tariffs will bring wealth back to the US. The president does love tariffs. He said it's one of his favorite words in the English dictionary, and he believes in tariffs because they'll ultimately make America rich again. They're going to raise revenue. They're going to help us pay down our debt. Most importantly, they're going to bring American ዶናልድ ትራምፕ ድማ ንኣሜሪካ ንምህብታም ሓንቲ ቃል ጥራይ ዝፈልጥ፣ ኢኖቬሽን ገለ መለ ግድሶኒ ታሪፍ ትብል ቃል እያ። እታ ዝጠዓመት ቃል ታሪፍ እያ ትብል። ታሪፍ ንኩሉ ዓለም ቀፂዕና መዓት ገንዘብ ክንእክብ ኢና ይብል ኣሎ። ከዋፅኦ ድዩ ኣይዋፅኦ ንርኢ ኣለና። ድሮ እቲ ስጉምቲ ናቱ ንመን ይህብትም ኣሎ? ንኣሜሪካ ኣይኮነን ዝህብትም ዘሎ። ስምዑ። This is a very good important, very good information. Jobs here back home. The tariffs are kicking in, but they're not making Americans rich. Instead, the wealth is pouring into China. That's right. Chinese stocks are reaping the gains of Trump's tariffs. Let me show you a list. Alibaba is up by almost 70% since January this year, 70, 70%. Then we have Tencent, the maker of the WeChat app. A few years back, Tencent was a target of Chinese regulators. It faced a crackdown, but now Tencent shares are surging. Last month, Tencent co-founder Pony Ma briefly So, ዶናልድ ትራምፕ ዝወስዶ ዘሎ ስጉምቲ ንኣሜሪካ ኣይኮነን ሃብታም ዝገብር ዘሎ፣ እንታይ ደኣ ንቻይና እዩ ሃብታም ዝገብር ዘሎ። ካምፓኒታት ናይ ቻይና ንመጀመርያ ካፒታል ካብ ኣሜሪካ ሃዲሙ፣ ካብ ህንዲ ሃዲሙ፣ ካብ ኤውሮጳ ሃዲሙ ናብ ቻይና ገጹ ይኸይድ ኣሎ። ስለምንታይ? ቻይና ኣሜሪካ ታሪፍን ዕፅዋን እናገበረት ከላ ዕዳጋ ናታ ቻይና ድማ ዌልካሚንግ ዝኾነ ኢንቫይሮንመንት ገይሮም ኣለዉ። ስለዚ ካፒታል ፍላይት፣ ካፒታል ንቻይና ገፁ ይሃድም ኣሎ። ናው ነዚ ሓሳብ ወሲድኩም ጥር ኢልኩም ኣብ ቻይና ኢንቨስት ክትገብሩ ከይትጅምሩ። ድሮ 70 ፐርሰንት፣ 50 ፐርሰንት ደይብሎ ስለ ዝተባህለ ላዕሊ ደይብሎ። ስለዚ ክራሽ ክገብር ከሎ ከይትህሰ ተኽኢልካ ኣብቲ ኢንቨስት ትገብረሉ ዘለካ ጎዲሉ ስለ ዘሎ ኢንቨስት ግበር። ሾርት ታይም፣ ሾርት ፒሪየድ ፔይን። ሕጂ ዘሎ ግዜ ናይ ሓፂር ግዜ ቃንዛ ኢና ንርኢ ዘለና። ኣብ ነዊሕ ግዜ ግን ፅቡቅ ነገር ከጋጥም ይኽእል እዩ። ስለዚ ድሮ እቶም ናይ ቻይና ናይ ቴክኖሎጂ ኮርፖሬሽንስ ቢልዮናት ክሓፍሱ ጀሚሮም ኣለዉ። ኣሊባባ ድሕሪ ሕማቕ ግዜ ናብ ፅቡቅ መፂኡ ኣሎ። ከምኡውን ቴንሰንት ዝበሃል እቲ ዊቻት ዶ ገለ ዘለዎ ቴክኖሎጂ ካምፓኒ ንሱ እውን ንላዕሊ ከይዱ ኣሎ። ስለዚ ድሮ እቲ ገንዘብ ናብዚኣቶም ይኸይድ ኣሎ። ቻይና ድማ ብኩሉ መንገዲ ዲፕሎማቲካሊ፣ ፖለቲካሊ፣ ኢኮኖሚካሊ ዝበለፀ መድረኽ እዩ ተፈጢሩ ዘሎ። ዶናልድ ትራምፕ ንመሓዙቱ ኤውሮጳ፣ ካናዳ ክሃርም ከሎ ኣማራፂ ናቶም ቻይና ጥራይ እዩ። ኣሜሪካ እንድሕር ኣብያትካ ምስ ቻይና ክትዕረቕ ኣለካ፣ እንተደየለ ክልተ ቀዳማይን ካልኣይን ዕዳጋ ናይ ዓለም እንተዓፅዮምካ ከም በዓል ካናዳ ሰርቫይቭ ክገብሩ ይክእሉን እዮም። ስለዚ ቻይና ድማ ሪዝነብል መንግስቲ ስለ ዝኾነ ሕድገታት ተጌርካሉ ሕድገታት ክገብር ዝኽእል እዩ። ቻይና ዕላማ ናታ ንኣሜሪካ ከምቲ ኣሜሪካ ክትቅርቅራ ትፍትን ዘላ ተገምጢሎም ንኣሜሪካ ከም ትቕርቀር ክገብርዋ፣ በይና ከም ትተርፍ ክገብርዋ እዮም ዝደልዩ። ስለዚ ዕንደራ ዘለዎ ምሕደራ ስለ ዘሎ እዚ ፕላን ድማ ክሰርሓሎም ይኽእል እዩ ሕጂ። The only ones benefiting. This rally is lifting stocks across the board. Consider the Hang Seng Index. Several major Chinese companies are listed there. Since Trump's swearing in, this index has gone up by 17%. Chinese tech companies are up by 29%. ስለዚ እቲ ኢንዴክስ ናይ ቻይና ሃንሳንግ ኢንዴክስ ዝበሃል ብ17 ፐርሰንት፣ እቲ ናይ ቴክኖሎጂ ሴክተር ድማ ብዓብዪ ፐርሰንት፣ ክሳብ ልዕሊ 20 ክሳብ 30 ፐርሰንት፣ ከባቢ 30 ፐርሰንት ደይቡ ከም ዘሎ ቁጠባ ናይ ቻይና፣ ስቶክ ማርኬት ናይ ቻይና ኢዝ ሮኪንግ። ዶናልድ ትራምፕ ንኣሜሪካ ጎልደን ፒሪየድ ከምፅእ ኢሉ ንቻይና ጎልደን ፒሪየድ ከም ዝህልዋ ገይሩ ኣሎ። እዚ ብምሉእ ብዓለም ክኸውን ከሎ ናብ ኣፍሪቃ ከ እንታይ ዓይነት ፅልዋ ክህልዎ ይኽእል? ዝኸዶ ዘሎ ፖሊሲን ዝመርፆ ዘሎ ፖሊሲን እንታይ ከም ዝመስል ናብኡ ክንሰግር ክንፍትን ኢና። ቀንዲ ንዓና ዘገድሰና ድማ ኣብ ኣፍሪቃ እንታይ ይግበር ኣሎ እዩ። ስለዚ let's go there. All right, this story continuing to dominate our bulletins this morning. The presidency here in South Africa saying that it's noted the expulsion of its ambassador to the United States of America, that's Ebrahim Rasool. This after the US Secretary of State Marco Rubio said on X that the South African ambassador was no longer welcome in the US in that So ሓደ ዜና፣ ኣገዳሲ ዜና ክዘውር ጀሚሩ ኣሎ ኣብ ሚድያ። ንሱ ድማ ሰክረታሪ ኦፍ ስቴት ናይ ኣሜሪካ ማርኮ ሩቢዮ ንናይ ደቡብ ኣፍሪካ ኣምባሳደር ብቐጥታ ከም ዝስጎግ ከም ዝገበሮ፣ ንሱ ድማ እንታይ ኢሉ፣ ኣብ ኣሜሪካ ሓደ ናይ ጸዓዱ ልዕልና ዝደሊ መንግስቲ ደይቡ ከም ዘሎን ነቲ ንሱ ናይ ጸዓዱ ልዕልና ኣብ ኣሜሪካ ገይርዎ ዘሎ ኣብ ደቡብ ኣፍሪቃ ዝነበረ ሕማም ድማ ከለዓል ይፍትን ስለ ዘሎ ጥንቃቐ ክግበረሉ ኣለዎ ብምባል ነቲ ክውንነት ስለ ዝገለጸ፣ ንስኻ ንኣሜሪካ ስለ ዝጸረፍካ ብቐጥታ ካብ ሃገርና ተሰጒግካ ኣለኻ ኢልዎ። እዚ ድማ መቐጸልታ ኣሜሪካ ኣብ ልዕሊ ደቡብ ኣፍሪቃ ትወስዶ ዘላ ስጉምቲ ኢና ንርኢ ዘለና። ስለዚ what happened to free speech? ዘረባ ናጻ መሰልካ ምግላጽ ገለመለ። Of course ናይ ኣሜሪካ ኤምባሲታት ኣብ ካልእ ዓለም ኮይኖም ሬጂም ቼንጅ ክዛረቡ፣ ብዛዕባ መራሕቲ ሕማቕ ክዛረቡ ከለዉ ዝቃወሞም የለን። ብዛዕባኦም ክዝረብ ከሎ ግን ዲሞክራሲ፣ ፍሪ ፕረስ ገለመለ ዝበሃል ኩላቶም እዚኦም ትርጉም የብሎምን። ስለዚ ብቐጥታ ሰጒግዎ ኣሎ ነዚ። ደቡብ ኣፍሪካ ድማ ሓደ ካብቲ ዝዓበየ ኣላይ ወይ ከዓ መልሕቕ ናቱ እንታይ ዝበሃል እዚ እቲ ኣንከር ስቴት ዝነበረ ኣብ ኣፍሪካ። ኣሜሪካ ድማ ንደቡብ ኣፍሪካ ገዲፋ ክትከይድ ኣብ ትፍትነሉ ዘላ ኤውሮፓ ሞር ኣብኡ ኢንቨስት ትገብር ኣላ። ስለዚ ኤውሮፓን ኣሜሪካን ፖለቲካሊ ኣብ ኣፍሪካ ዘለዎም ኣጠማምታ እናተቐየረ ከይድ ኣሎ። ደቡብ ኣፍሪካ መሓዛ ቀንዲ ሜምበር ናይ ብሪክስ እዩ። ስለዚ ካብ ቻይና ብዙሕ ደገፍ ከም ዘለዎ፣ ካብ ራሽያ እውን ደገፍ ከም ዘለዎ ንፈልጥ ኢና። ልዕሊ ኩሉ ግን ኤውሮፓዊ ሕብረት ነቲ ናይ ኣሜሪካ ቦታ ስለ ዝገደፈቶ ኤውሮፓ ናብኡ ክትኣቱ ንርኢ ኣለና። እዚ ድማ ብጣዕሚ ብሪልየንት ዝኾነ ተበግሶ ኢና ንርኢ ዘለና። ስለዚ ኣሜሪካ ኣብ ኣፍሪካ ዘለዎም ኣረኣእያ ምናልባት በዚኣ ጌርና ኣጉሊሕና ርኢና ክንሓልፎ ንኽእል ኢና። ድሮ ሓድሽ መግለፂ ውፅኦም ኣለዉ። እሱ ድማ ብዘይ ቪዛ፣ ቪዛ ናይ ኣሜሪካ ከመይ ኢሉ ኣብ ኣፍሪካ ቪዛ ፍሪ ወይ እውን ሕጊ ሓድሽ ካብቲ ኢንተርናል ኣድሚኒስትሬሽን ናይ US ወፂኡ ዘሎ ሓበሬታ ኢና ንርኢ ዘለና ኣብዚ። ስለዚ the internal Trump administration ኢሉ ዶክተር ፍቅረየሱስ ፖስት ገይርዋ ዝነበረት እያ። እዞም all travel banned፣ ዝኾነ ካብዚአን ሃገራት ናብ ኣሜሪካ ዝኾነ ይኹን መንገዲ ጉዕዞ ጠጠው ከብልዎ ምዃኑ። መን እየን እተን ሃገራት? ኣፍጋኒስታን፣ ቡታን፣ ኩባ፣ ኢራን፣ ሊብያ፣ ኖርዝ ኮርያ፣ ሶማልያ፣ ሱዳን፣ ሲርያ፣ ቬኔዙዌላ፣ የመን። ስለዚ ኣብ ከባቢና የመን፣ ሶማልያ፣ ሱዳን ከም ንሪኦ ዘለና ብዝኾነ ይኹን መንገዲ ናብ ኣሜሪካ ክትገይሽ ኣይትኽእልን ኢኻ። ካልኦት ቪዛ sharply restricted፣ ቪዛ ብከቢድ መንገዲ ክግበር ዘለዎ ድማ ኤርትራ ውላ ማለት እዩ። ስለዚ ኤርትራ፣ ራሻ፣ ፓኪስታን፣ ቤላሩስ፣ ሃይቲ፣ ላኦስ፣ ሜይማር ገለመለ እናበለ ይኸይድ። ካልኦት ሃገራት ኣፍሪካ ድማ ኣብ ታሕቲ ኣለዋ። ስለዚ ኤርትራዊ ናብ ኣሜሪካ ምኻድ፣ ብናይ ኤርትራ ፓስፖርት ምኻድ ኣዝዩ ከቢድ ክኸውን ምዃኑ፣ ከቢድ እንተነይሩ ሕጂ እውን መሊሱ ክኸብድ ምዃኑ ክንግንዘብ ክንክእል ኣለና። ሃገራት ኣፍሪካ ብዶናልድ ትራምፕ ፅቡቕ ዝኾነ ሽም የብለንን፣ ክብሪ የብለንን። And this is ንብዙሓት ኣፍሪካውያን ኣቆጢዕዎም ኣለ። ንዓይ ግን ፅቡቕ እዩ። እንኳዕ ከምኡ ኾነ። ኣሜሪካ ክትጉሕፈን ኣለዋ ሃገራት ኣፍሪካ፣ ምእንታን ብነፍሰን ክምርኮሳ፣ ኣብ ነፍሰን ተመርኩሰን ክኸዳ እንድሕር ኮይነን very good statement እዩ። እንኳዕ ገበረ ጥራይ እየ ዝብሎ ኣነ። ኣብዚ ትነብዓሉን ትበኽየሉን ግዜ ኣይመስለንን። እዚ ግን ዝቐለለ ምኾነ ነይሩ ካብቲ ናይ ዶናልድ ትራምፕ ዝኽተሎ ዘሎ። እቲ ዝገደደ ዝኸውን ዘሎ ጫፍ ሓበሬታ ሒዞም ኣብቲ ጉዳይ ናይ ቀርኒ ኣፍሪካ ኢዶም ይእትዉ ስለ ዘለዉ እዩ። ንኣብነት በዚ ንስማዕ። ኣይ ሰኔት ኣሜሪካ ኢትዮጵያን ኤርትራን ወጥሪ ከህድኣ ጸዊዓላ። እቲ ኣብ መንጎ ክልቲአን ሃገራት ዘሎ ወጥሪ ኣብ ትግራይ ኣሰቃቂ ሳዕቤን ከም ስዕብ ከም ዝኽእል እዩ ኣጠንቂቖም። ኣብ ወንበር ኮሚቴ ርክባት ወጻኢ ሰኔት ኣሜሪካ ሴኔተር ጀምስ ሪሽ ኣብ ኢትዮጵያ ኣብ ትግራይን ከባቢኣን ዳግም ክውላዕ ዝኽእል ግጭት ኣዕናዊ ሳዕቤን ከም ዝህልዎ ኣጠንቂቖም ኣለዉ። ኢትዮጵያን ኤርትራን እቲ ወጥሪ ብህጹጽ ከቃልሎ እዩ ጻውዒት ኣቕሪቡ ዘሎ። እዚ ምጥንቃቕ ኣብ መንጎ ክልቲአን ሃገራት ዘሎ ወጥሪ እናወሰኸ ኣብ ዝኸደሉ ዘሎ እዋን ኮይኑ፣ ኣብ ውሽጢ ህዝባዊ ወያነ ሓርነት ትግራይ ውሽጣዊ ምፍልላይ ኣብ ዝዓብየሉ ዘሎ እዋን እዩ። ኣብ መጀመርታ ናይ ሰሙን ምክትል ፕሬዚደንት ግዝያዊ ምምሕዳር ትግራይ ጀነራል ጻድቃን ገብረትንሳኤ ወተሃደራዊ ምድላዋት ኣብ ናይ መወዳእታ መድረኹ ኣብ ዝበጽሓሉ ዘሎ እዋን ኣብ መንጎ ኢትዮጵያን ኤርትራን ኲናት ዘይተርፍ ይመስል ክብል ኣጠንቂቑ ነይሩ እዩ። ግዝያዊ ምምሕዳር ትግራይ ንኣርባዕተ ላዕለዎት ወተሃደራውያን መራሕቲ እውን ካብ ውሳነታት መንግስቲ ዝዘርግ ነቲ ክልል ናብ ውሽጣዊ ግጭት ዘእቱን ኣብ ሓደጋ ዘእቱ ስራሕቲ ይዋፈሩ ከም ዘለዉ ብምኽሳስ ካብ ስርሖም ድሕሪ ምውጋድ እውን ኣብ ውሽጢ ትግራይ ከቢድ ዝተባህለ ወጥሪ ተፈጢሩ እዩ ዘሎ። ብድሕሪ እዚ እቲ ምምሕዳር ነቲ ቅልውላው ንምግታእ ፌደራላዊ መንግስቲ ኣድላይ ሓገዝ ክገብረሉ ከም ዝግባእ ዝጸውዐ ኮይኑ፣ እዚ ስጉምቲ እዚ ድማ በቲ ብዶክተር ደብረጽዮን ዝምራሕ ክንፊ ህወሓት ዝተነጸገ ኮይኑ፣ ቀጥታውን ተዘዋዋርን ጻውዒት ሳልሳይ ወገን ምትእታው ንውዕል ሰላም ፕሪቶርያ ከቢድ ሓደጋ ዘብጽሕ እዩ ክብል እዩ ኣጠንቂቑ። ትማሊ ኣብ ዘውጽኦ ሓበራዊ መግለጺ፣ ኤምባሲታት ምዕራባውያን ኣባላት ሃገራት ሕብረት ኣውሮፓን ናብ ዓመጽ ምምላስ ክህሉ የብሉን ብምባል፣ ንውዕሊ ምቁራጽ ተጻብኦታት ፕሪቶርያ 2022 ዝድግፍኦ ደጊመን ኣረጋጊጸን እየን። ኩሎም ወገናት ድማ ወጻኢ ሰኔት ሕጂ እንታይ ኢና ንርኢ ዘለና? ጫፍ ዘረባ ሒዝካ ኣንጻር ኤርትራ ሰፊሕ ዝኾነ ጎስጓስ ምግባር ልሙድ ተርእዮ ናይ ምዕራባዊ ዓለም እዩ። እዚ ነገር እዚ ብፍላይ ነዞም ሰኔተርስ ጫፍ ሓበሬታ ሒዞም ንኤርትራ ኣብ ምኽሳስ፣ ንኤርትራን ኢትዮጵያን ብማዕረ ጠቒስካ ኣብ ምኽሳስ ዝጓየዩ ዘለዉ መራሕቲ ናይ ኣሜሪካ፣ ኤርትራውያን ኣብ ኤክስ ጽቡቕ ተሪር ዝኾነ ግብረ መልሲ ሂብዎም ኣሎ። TN ዝበሃል ወይ ከዓ ተስፋ ኒውስ ኢልኩም ኣብ ኤክስ ፕሊዝ ፎሎው ግበርዎ። ብዛዕባ ኤርትራ ገለ ካብቶም ቀንዲ ነቲ ናይ ኤርትራ መርገፂታት ብተሪር ዝሰርሕ ዘሎ ኣክቲቭ ኤልያስ ኣማረ ይመስለኒ፣ ግን ርግፀኛ ኣይኮንኩን። TN ተስፋ ኒውስ ሓደ ኣገዳሲ ኣካውንት ናይ ኤርትራውያን እዩ፣ ፎሎው ክትገብርዎ ይግባእ። እንታይ ኢሉ መሊስዎም ነይሩ? ንኤርትራን ኢትዮጵያን ክልቲአን ኣብ ሓደ ብሓደ መርገፂ፣ ብሓደ ሽም፣ ብሓደ ቃላት ተጠቒምካ ዝግበር ዘሎ ደይ መደይ ኢልካ ንኤርትራ ንምሕዋስ ዝግበር ዘሎ እምበር ኤርትራ ዝኾነ ይኹን ናይ ኲናት ተበግሶ ኣይገበረትን። በንጻሩ ኢትዮጵያ ንኤርትራ ክትወርር፣ ኣፍ ደገ ባሕሪ ናይ ኤርትራ ንክትወስድ ብሚድያ፣ ብሃገራዊ ሚድያ ናታ ምሉእ መዓልቲ ትዛረብ ዘላ እያ። ስለዚ ከመይ ጌርኩም ኢኹም ማዕረ ጌርኩም ንክልቲአን ሃገራት ትገብርዎ ዘለኹም? ጥንቃቐ ከድሊ እዩ ብምባል፣ ኩሉ ግዜ ሓዊስካ ንክልቴኻ ምዝራብ፣ ኢትዮጵያ ክወርር ዝደሊ ሃገር ክነሱ፣ ንክልቲአን ሓዊስካ ምዝራብ ደይ መደይ ኢልካ ንክፋእ ዝግበር ዘሎ ምዃኑ ጽሒፍሉ ነይሩ። እሱ ጥራይ ግን ኣይኮነን፣ ካልእ እውን ነይራ። እዛ ሰነተር ሱዛና ገለመለ ትበሃል እውን፣ ሻሂኒ ኣደነ ሽማ ኣብዛ ይረኸብኳን ኣለኹ። ንሳ እውን እንታይ ኢላ ጽሒፋ ነይራ? "I am alarmed by the rising tensions between Ethiopia and Eritrea. Peace and diplomacy must prevail over conflict and instability. I urge leaders to adhere to the Pretoria Peace Agreement." ንኤርትራ ዝምልከት ጉዳይ ከም ዘይኮነ ይፈልጡ ድዮም? ሽዑ ኣብዚ መሊስላ ነይሩ እዚ ሓውና ካልድ። እዚ እውን ፕሊዝ ፎሎው ግበርዎም። ኤክስ ናይ ግድን ክትሳተፉ ክትክእሉ ኣለኩም። እንተዘይ ጽሒፍኩም ነዞም ዝጽሕፉ ኤርትራውያን ሼር እናገበርኩም ናብ ብዙሕ ከም ዝበጽሕ ትገብሩ ማለት እዩ። ናተይ ኣካውንት እውን ኣለኩም ኣብ ላዕሊ፣ ጂ ድራር ኢልኩም ክትረኽቡኒ ትኽእሉ። ኣነ ፖስት ዝገበርክዎን ከርእየኩም እየ። "Dear ranking members, your statement about tension between Eritrea and Ethiopia is strange to us locals. It seems you are misinformed." ስለዚ ጌጋ ሓበሬታ ስለ ዘለክ እምበር ብዛዕባ ኤርትራን ኢትዮጵያን ዝግበር ነገር የለን ኣብዚ እዋን እዚ። The situation in Ethiopia is vis-a-vis Tigray, indeed, it's a conflict in Amhara, Oromia. ናይ ኢትዮጵያ ጉዳይ ውሽጣዊ ጉዳይ እምበር ምስ ኤርትራ ዝተሓሓዝ የብሉን። ኣተሓሒዝኩም ኣይትረኣይዎ ኢሉ። ሚለና በረኸት እውን ከምኡ፣ Ethiopia and Eritrea must urgently de-escalate. About what? እንታይ ስለ ዘሎ? POS ማለት ሕማቕ ፀርፊ እዩ፣ ግን knows that none of this infernos in Ethiopia have anything to do with Eritrea, but that's ኩሉ ግዜ ደይ መደይ ኢልካ ንኤርትራን ኢትዮጵያን ንምሕዋስ እምበር ኤርትራ ኣብቲ ጉዳይ እቲ ኢድ የብላን፣ ግን ኩሉ ግዜ ደይ መደይ ኢሎም ሓዋዊሶም ንምዝራብ ዝጥቀምሉ ታክቲክ እዩ ብምባል ይምልሱ ኣለዉ። ንሚለና በረኸት እውን ፈለው ግበርዋ። Very, very active participants ኣብቲ ኩነታት ዘሎ እዩ። ኦኬ፣ ጉዳይ ናይ ባሕሪ ብዝሰፍሐ መልክዕ እዮም ዝዛረብሉ ዘለዉ። ቅድሚ ናብቲ ናይ ጉዳይ ናይ ትግራይ ምኻደይ። ጉዳይ የፋይዳ ጉዳይ አይደለም። አሁን የህልውና ጉዳይ ነው። ጅቡቲ ላይ 11 ሀገሮች አሉ ሚሊተሪ ይዘው፣ እነ አሜሪካ፣ እነ ቻይና፣ እነ ፈረንሳይ ሳይቀሩ ማለት ነው። እነዚህ ሀገሮች በሺህ ኪሎ ሜትር አቋርጠው እዚህ ሲመጡ ኢትዮጵያን ደህንነት ሊጠብቁ አይደለም፣ ወይም ጅቡቲ ሊጠብቁ አይደለም፣ ኤርትራ ሊጠብቁ አይደለም። የራሳቸውን ጥቅም በሺህ ኪሎ ሜትር ርቀት ነው እያስጠበቁ ያሉት። ሁለተኛ፣ ይሄ የቀይ ባህር ጉዳይ፣ ቀይ ባህር የሚባል አጠቃላይ ጥቅል የዓለም ሀብት እንጂ የሆኑ ሀገሮች ሀብት አይደለም። ዓለም አቀፍ ሕጉ ቀይ ባህር የዓለም ሀገራት የሚጠቀሙት ነው። የዓለም መርከቦች፣ የኢትዮጵያ መርከቦች ሳይቀር ሌት ተቀን ሲንሳፈፉበት ይውላል። ስለዚ ከዓ ሕጂ ምሁር እዩ ብኣታቶም፣ ሓደ ገለ ደረጃ ትምህርቲ ዘለዎ እዩ። ቀይሕ ባሕሪ ዋና የብሉን፣ ኣምላኽ ዝፈጠሮ ንኩልና ክንጥቀመሉ ኢና። እቲ ኢትዮጵያ ዝበሃል መሬት ከ ኣምላኽ ንዓኻትኩም ሰሪሑ ሂብኩም? እቲ ካርታ ኢትዮጵያ ኢልኩም ኣይኮነን ኣብ ኢትዮጵያ ዘሎ ማይ ካብ ኣባጅጎ ዝወርድ፣ ሊትራሊ ቃል ብቃል ካብ ሰማይ ዝወርድ ማይ ክትክልክሉ ንግብፂ ትደልዩ ዘለኹም ከይሓፈርኩም ሲ ቀይሕ ባሕሪ እሞ እንድሕሪ ማይ ናይ ኩሉ ኮይኑ ዳ ኬድካ ዳ ካብቲ ሶማልያ፣ ካብ ሶማልያ እኳ ይብል ናይ ጎረቤትና ኣይገድፍዎን እዮም እዚኦም እውን፣ ኬድካ ዳ ኣብቲ ኣሜሪካ ሰለማዊ ውቅያኖስ ብምሉኡ ናተይ ትብል ዘላ ኬድካ ባሕሪ ዘይትወስድ እንታይ ማለት እዩ? ደሉዥን። ደይ መደይ ኢሎም ነቲ ህዝቢ ንምድንጋር ሊቃውንቲ ዝመስሉ፣ ምሁራት ዝመስሉ ኣብ ቅድሚት ናምፃኻ ንግሆ ምሸትን ፕሮፓጋንዳ ምግባር። እዚ ግን እቲ ዝቐለለ እዩ። ዘረባ ዳ ከም ድሌትካ እንድዩ፣ ኩናት እዩ ዝጉስጉስ ኣብ ዝስምዑ። ከይሓፈረ ዲቕ ዝበለ ኩናት እዩ። ለቀይ ባህር ቅርብ የሆነ ሀገር የተወሰነ ራዲየስ የሚወስን የባለቤትነት የሉዓላዊነት ግዛት ይኖረዋል ይላል። የውስጥ ጣጣችንና መከራችን ይዞን ነው እንጂ እንደ ድሮዎቹ ነገስታቶች ለአገር ሉዓላዊነት እንደሚያደርጉት ነጋሪት ህዝቤ ሆይ ተከተለኝ ደግፈኝ የሚል አዋጅ የሚነገርበት ደረጃ ላይ ደርሰናል። ግን ስንቱ ነው የሚሰማው? ስንቱ ነው የሚደግፈው የሚለው እንታይ ይብላ ኣሎ ሰምዑ ኣለኹም? ጉዳይ ናይ ውሽጣዊ ኩነታትና ዳ ከፊእና እምበር ንጉዳይ ቀይሕ ባሕሪ ንህዝቢ ነጋሪት ከበሮ ጌርካ ሃየ ወራር ጀምሩ ባሕሪ ንክንወስድ ኢልካ እውን ክግበረሉ ዝኽእል እዩ፣ ግን መን እዩ ክሰምዓካ ዝኽእል እዩ ዝብል ዘሎ። ስለዚ ናይ ህዝቢ ኢትዮጵያ ኩሉ ድሌት ድማ ከምኡ ምዃኑ ይዛረብ። እዚኣ ስምዕዎ፣ ድሕሪኡ ጽቡቅ ገይረ ጉዳይ በሂደት የምናየው ነገር ነው እና ይሄንን ለማንም ህልውና፣ ለእኔ የተለየ ህልውና፣ ለአንቺ የተለየ ፋይዳ ሊኖር አይችልም። ለእያንዳንዱ ኢትዮጵያዊ አይደለም፣ ለእያንዳንዱ ኢትዮጵያዊ እንስሳ ህልውና ጉዳይ ሆኗል ቀይ ባህር። ስለዚ እቲ ጉዳይ ናይ ቀይሕ ባሕሪ ንሰባት ኢትዮጵያውያን ጥራይ ዘይኮነስ ነቶም ኣእዱግ ናይ ኢትዮጵያ፣ ንእንስሳታት ናይ ኢትዮጵያ እውን ዝምልከቶም እዩ እዩ ዝብል ዘሎ። ስለዚ if this is the case, I think, I really think ኤርትራ they have to do a very good calculation right now. ኢትዮጵያ ዝበሃል ሃገር ካብዚ ሕጂ ዘለዎ መዋጥር ክወፅእ የብሉ። እዚ ስለ ዝበለ ኣይኮንኩን ዝብለኩም ዘለኹ፣ because ሰፊሕ ዝኾነ መጥቃዕቲ እዩ ዝግበር ዘሎ። ኣብዚ ስምዑ ሕጂ። አታስቡ፣ አትጨነቁ ብለውን ነበር። አሁን ግን ራሳቸው ሲጨነቁ አየናቸው ይላል ፊልሙ ላይ። ከዛ እንትና ማን ነው? ሲሲ ምን ይላል? هنعمل ملأ أول، تاني، تالت، رابع، ورايحين للخامس إلى آخر ذلك. በቃ ያሉት 49 ቢሊዮን ጣና ድርቅ ቢመጣ وهنا في ازايز وهتنشف. ትንሽ ቆይታ خلاص النهارده ያዘው የውይይታችን اتمنى ان انا ሲጨነቁ ግድብ ብላችሁ ያስደነግጥ እኛ ያለን ሶስተኛ እንሞላለን። ግብፃውያን ብጉዳይ ናይ ኢትዮጵያ ፅላለ ከም ዘለዎም እዩ እዚ ኢትዮጵያዊ ዝገልፅ። ተፀሊሎም ከም ዘለዉ፣ ዝኾነ ይኹን ኣማራፂ ስኢኖም ዓቕሎም ፀቢቦም ከም ዘለዉ። ብኻልእ ኣዘራርባ ግብፂ in a desperate situation ከም ዘላ እዩ ዝነግር። ግብፂ ኣብ ልዕሊ ኢትዮጵያ ዝኾነ ይኹን ኣማራፂ ኣብ ዘይብሎም ደረጃ በፂሖም ከም ዘለዉ እናማረሩ ዝተዛረቦ ቪድዮ እዩ ሪያክት ዝገብር ዘሎ። ተሓጒሱ ድማ እዩ ዝዛረብ። እዚ ጀነራል ባጫ ደበለ እንታይ ይብል? ግብፂ ዝኾነ ነገር ክትገብሮ ትኽእል ነገር የለን ኣብዚ። እቲ ዲጋ ዓብዩ፣ ወላ ነፈርቲ ኩናት ተጠቀም፣ ዝኾነ ነገር ክትገብር ኣይትኽእልን እያ ምስ በሎም፣ ኣብኡ ሪያክት ክገብሩ ከለዉ ዝተዛረብዎ ክሳዕ ክንደይ ግብፃውያን ኣብ ናይ ተስፋ፣ ናይ ዓቕሊ ፅበት ደረጃ በፂሖም ስለ ዘለዉ፣ ናይ ዓቕሊ ፅበት ደረጃ ድማ Desperate situation calls for desperate action እዮም ዝብሉ። ዓቕሊ ጽበት ዝኣተወ ሰብ ናይ ዓቕሊ ጽበት ውሳነ እዩ ዝውስን። ብኻልእ ኣዘራርባ ኣብ ኢትዮጵያ ዘላቶ ኩነታት ኩሉ ዝከኣሎም ክገብሩ ዝኽእሉ ሓይሊ ምዃኖም። ስለዚ ናይ ትግራይ ድዩ ናይ ኣምሓራ ድዩ ናይ ገለ ከሕልፍዎ ይኽእሉ እዮም ኢልካ ክትሓስቦ ዝከኣል ኣይኮነን። ግድ እዚ ሓደ ነጥቢ ክኸውን ከሎ በዚ ድማ ስምዑ ሕጂ እዚኦም ሰባት እዚኣቶም እንታይ እዩ እቲ ዕላማኦም ክርዳእኒ ይክእልኒ። ቀይሕ ባሕሪ ንምእታው ዘኽእላ ወሳኒ ዝተባህለ ስምምዕነት ከቲማ ኣላ። ኢትዮጵያን ሩስያን ኣብ ዓውዲ ሓይሊ ባሕሪ ብሓባር ክሰርሓ ተሰማሚዐን። ሓይሊ ባሕሪ ኢትዮጵያን ሩስያን ሓይልታት ባሕሪ ንምጥንኻር ኣብ ስምምዕነት በፂሖም። ብምክትል ዋና ኣዛዚ ሓይሊ ባሕሪ ሩስያ ኣድሚራል ቭላድሚር ቮሮብየቭ ዝምራሕ ልኡኽ ምስ ምክትል ዋና ኣዛዚ ሓይሊ ባሕሪ ኢትዮጵያ ጀማል ቶፊሳ ዝርርብ ኣካይዶም። ኣብቲ ዘተ ሓይሊ ባሕሪ ኢትዮጵያ ዘጠናኽርን ንዝያዳ ምትሕብባር መንገዲ ዝፀርግን ስምምዕነት ተፈራሪሞም። እቲ ጉጅለ ልኡኽ ኣብ መሳለጥያታት ሓይሊ ባሕሪ ኢትዮጵያ ሓፈሻዊ ዳይሬክቶሬት ከምኡውን ኣብ ቢሾፍቱ ዝርከብ ማእኸል ስልጠና ዑደት ኣካይዱ ኣሎ። እቲ ምትሕብባር ኣብ ስልጠናን ህንፀት ዓቕምን ዘተኮረ ምዃኑ ምክትል ኣዛዚ ሓይሊ ባሕሪ ኢትዮጵያ ሓፈሻዊ ዳይሬክቶሬት ከምኡውን ኣብ ቢሾፍቱ ዝርከብ ማእኸል ስልጠና ዑደት ኣካይዱ ኣሎ። እቲ ምትሕብባር ኣብ ስልጠናን ህንፀት ዓቕምን ዘተኮረ ምዃኑ ምክትል ኣዛዚ ሓይሊ ባሕሪ ኢትዮጵያ ጀማል ቶፊሳ ገሊጹ። ሓይልታት ምክልኻል ዝጀመሮ ህንፀት ሓይሊ ባሕሪ ንምጥንኻር ከም ዝሕግዝ ድማ ካብ ማሕበራዊ ሚድያ እቲ ሓይልታት ምክልኻል ኢትዮጵያ ዝተረኸበ ሓበሬታ የመላኽት። እዚ ኣገዳሲ ምዕባለ ኢትዮጵያ ድማ እታ ሃገር ናብ ቀይሕ ባሕሪ ንምሕንባስ እትገብሮም ዘላ ጻዕርታት ወሳኒ ምዃኑ ዘመላኽት ኮይኑ ኣሎ። ሚኒስትሪ ጉዳያት ወጻኢ እታ ሃገር ሎሚ ቅነ ናብ እስራኤል ተጓዒዙ ምስ እስራኤላዊ መዘንኡ ኣብ ዝገበሮ ርክብ ኢትዮጵያ ናብ ቀይሕ ባሕሪ ንምእታው እትገብሮ ጻዕሪ እስራኤል ክትሕግዛ ተዘራሪቡ ተመሊሱ እዩ። ኣብ ውሕስነት እቲ ዞባ ብሓንሳብ ንምስራሕ ድማ እስራኤልን ኢትዮጵያን ኣብ ስምምዕነት በጺሐን ኢልና ጸብጺብና ነይርና። ኦኬ፣ እዚ ሕጂ ጫፍ ጫፍ ዘረባ እዩ ኣተሓሒዞም ክዛረብዎ ዝፍትኑ ዘለዉ። የስ፣ ራሽያ ምስ ኢትዮጵያ ናይ ሓይሊ ባሕሪ ናቶም ከተሰልጥነሎም ተሰማሚዖም ኣለዉ። ራሽያ ብዙሕ ምንቅስቃሳት ምስ ኢትዮጵያ ትገብር ከም ዘላ ንርኢ ኣለና። ሓደ ካብኡ ድማ ስፑትኒክ ዝበሃል ሓደ ዓቢ ሚድያ ናይ ራሽያ መደበሩ ኣብ ኣዲስ ኣበባ ከፊቱ ከም ዘሎን ቀጻሊ ኣቢ ኣሕመድ ዝገበሮ ፕሮፓጋንዳ ንዑ ናይ እኽሊ ከምዚ ጌራ ዶ ናይ ከምዚ ከምዚ ጌራ ዶ እናበለ ፕሮፓጋንዳ ናይ ኣቢ ልክዕ ከምቲ ሃገራዊ ሚድያ ናይ ኣቢ ንዑ ፕሮፓጋንዳ ክገብር ንሪኦ ኣለና። ስለዚ እዚ ብመንግስቲ ደረጃ ዝወፀ ፖሊሲ ድዩ ወይስ ኣብቲ ሃገር ስለ ዘሎ ዝገብሮ ዘሎ ካልእ ኣርእስቲ እዩ። ኣብ ዝሓለፈ እውን እንተኾነ ናይ ኒኩለራዊ ንሲቪላዊ መዓላ ክውዕል ዝኽእል ስልጠና ሽርክነት ክገብሩ ከም ዝተፈራረሙ ርኢና ነርና። ኣካል ናይ ብሪክስ እዩ ኢትዮጵያ። ስለዚ ናይ ራሻ ምንቅስቃሳት ብርግፅ ጥንቃቐ ዘድልዮ፣ መንግስቲ ኤርትራ እውን ቆላሕታ ክህቦ ዝኽእል ኮይኑ ይስምዓኒ። ንኣብነት ሓይሊ ባሕሪ ንኸሰልጥኖም ሰወት ብሶማልያ ክረክብ ደልየ ኣለኹ ክብለ ይኽእል እዩ። ኢትስ ኦኬ። ክልተ ኢንዲፐንደንት ሃገራት እየን። ብቐጥታ ናብ ቀይሕ ባሕሪ ንኽመፅእ እዩ ዘሰልጥኖ ዘሎ ክትብል ኣይትኽእልን ኢኻ። ምኽንያቱ ሓይሊ ባሕሪ ከሰልጥን ደልየ ሓግዘኒ እንድሕር ኢልዎ ዓቕሚ እንተለዎ ኮይኑ እቲ መንግስቲ ናይ ራሻ ከሰልጥነሉ ፀገም ዘለዎ ኣይመስለንን። ግን ኢንጀነራሊ እቲ ምንቅስቃስ ሓደ ካብቲ ምናልባት ኤርትራ ዲፕሎማቲካሊ ኤክስፕለኔሽን ክትሓተሉ ትኽእል ስለምንታይ ተሰልጥኖም ኣለኹ ዘይኮነስ እቲ ዝግበር ዘሎ ምንቅስቃስ ወላ እውን ኤርትራ እውን ክትሓቶ ኣይትኽእልን እያ። ምኽንያቱ ኢንዲፐንደንት ሃገር ምስ ዝኾነ ሃገር ድሌቱ ክገብር ይኽእል። ንእስራኤል ከይዱ እውን ኣብ ትሕቲ ቅርፅን ኣብ ኤነርጂን ዘተኮረ ዲል ስምምዕ ብሓደ ንክሰርሑ ተሰማሚዖም እምበር ኣብ ጉዳይ ቀይሕ ባሕሪ ዝብል ኣይሰማዕናን። ግን ኣብዚ ኣመቓቒሮም የምፅዎ ኣለዉ። ብዝኾነ ኣቢ ኣሕመድ ማኒቨሪንግ ክገብር ከም ዝፍትን ዘሎ ንርኢ ኣለና። እዚ ድማ ልዑል ጥንቃቐ ዘድልዮ እዩ። እምበኣር ምስዚ ኣተሓሒዝካ ክትሪኦ ከለኻ እቲ ፕሮፓጋንዳ ናብ ኲናት ዘተንብህ ዘብሎም ዘሎ እዚ እዩ። የኤርትራ ወታደሮች የሆኑ አርሚ 42፣ 15፣ 17፣ 33፣ 35 እና 22 የትግራይ ታጣቂ ደንብ ልብስ ለብሰው መቀሌና አዲግራት ውስጥ መንቀሳቀስ መጀመራቸውን ያሳያል። በሌላ አነጋገር የትግራይ የህወሓትን ወይም የትግራይ ታጣቂ ደንብ ልብስ ለብሰው የሻዕቢያ ወታደሮች ትግራይ ውስጥ ወረራ ፈጽመዋል፣ በቀጥታ መንቀሳቀስ ጀምረዋል ማለት ነው። በሌላ አነጋገር ወይም ነገሩን ሳናጋንነው ኤርትራ በቀጥታ ወረራ እየፈጸመች እንዳለ የሚያሳይ ነው። በእርግጥም ከም ትሪእዎ ዘለኹም እዚ ሰብ እዚ ተራ ገለገለ ሰብ ኣሎ፣ ወልፊ ናይ ጫትን ናይ ገለን ዘለዎ ስለ ዝኾነ ዓፈርፈር እዩ ዝብል። ኖ፣ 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 እዚ ናይ መንግስቲ ኤጀንት እዩ፣ ናይ መንግስቲ ኢትዮጵያ ኤጀንት እዩ። ስለዚ ዝዛረቦ ዘሎ ዘረባ ድማ ደይ መደይ ኢሉ ህዝቢ ኢትዮጵያ ኣብ ጎኒ ኢትዮጵያ ንምስላፍ ዝገብሮ ዘሎ እዩ። ካልእ ጌም ኣይኮነን። ኢንተርናሽናል ኦዲየንስ ከደናግሩ ክእሉ ዶ ከዘራርቡ ክእሉ ዶ? Yes, for sure, that's also part of their plan። ግን እዚ ሰብ እዚ ንህዝቢ ኢትዮጵያ እንታይ ዝብሎ ዘሎ? ሻዕብያ ክንደይ ክፍለ ሰራዊት ጠቒሱ እዩ? እንታይ ባራግዝ ድዮም ክውድኦም? ብእግሪ ድዮም ክረግፅዎ? እዚኦም ሰራዊት ሲ ናይ ህወሓት ናይ TDF ናይ ትግራይ ሰራዊት ክዳን ተኸዲኖም ምስቲ ሰራዊት ኣብ ኢትዮጵያ ኣብ ትግራይ ኣትዩ ዘሎ ሓይሊ ናይ ሻዕብያ እዩ። እንታይ እቲ ታክቲክ ይርዳእና ኣሎ ምሽ? እቲ ታክቲክ እንታይ እዩ? ህወሓት ክስዕሮም ከም ዝኽእል ስለ ዝፈልጡ ህወሓት ስዒርና ክንዲ ዝብሉ እንታይ እዮም ዝብሉ ዘለዉ? ሲሊ ፅላለ ፅሉል እዩ፣ ግን it is what it is። ህወሓት ኣፍርሂዎም ስለ ዘሎ ህወሓት ስዒርና ከይብሉ እዮም እንታይ ክብሉ ዝፍትኑ ዘለዉ? ናይ ሻዕብያ ክዳን ዝተኸደነ ሰራዊት ናይ ትግራይ ዝመፀና ዘሎ እንተመፂእና እዮም ዝብሉ ዘለዉ። ኦልሬዲ ኣውያት ጀሚሮም ኣለዉ። ማሕበረሰብ ናይ ዓለም ኣኪቦም ስምዑልና፣ ራዩልና፣ ሓግዙና፣ ርድኡና ዘረባ እዩ እዚ ዘረባ እዚ። ትማል ትማል ይፍክር ነይሩ እዩ። ዝኾነ ጦርነት ተጀሚሩ ዓሰብ ኢና ክንከይድ። ኦኬ፣ ዝኸልከለካ የለን። ኤርትራ ዝኾነ ይኹን ምልክት ናይ ኩናት ከም ዘይጀመረት ብተደጋጋሚ ትገልጽ ኣላ። ኣብ ናይ ኩናት መንፈስ ከም ዘየላ፣ ግንባራት ናታ ናይ ሰላም ቦታ ከም ዝኾነ፣ ግን nobody listens። ስለዚ እዚ ነገር እዚ ኮይኑ ተሪፉ ኤርትራ ሕማቕ ከጋጥማ ይኽእል እዩ ከይደለየቶ። ስለዚ ዘይተርፍ ምዃኑ እንድሕር ዝተርፍ ኮይኑ ኤርትራ ብግልፂ ዘይኮነ ብሕቡእ ስጉምቲ ክትወስድ ትክእል ኣለዋ። እዚ ከዓ እንታይ እዩ? እቲ ኩነታት ተፈቲሑ ዘሎ እዩ። እቲ ኩነታት it's open already። ህወሓት እንታይ ክገብር እዩ ሕጂ ኢኻ ትብል? ኔክስት ስቴፕ ናይ ህወሓት እንታይ እዩ? መቐለ ተቆፃፂርዋ ኣሎ። እዚ ስብ ዝብሎ ዘሎ ንስማዓዮ እሞ BBC እውን ሓደ ኣርቲክል ኣውፂኡ ኣሎ። ኤርትራዎች ከዚህ ቀደምም እንደዚህ ነው የሚያደርጉት ብዬ በተደጋጋሚ ተናግሬያለሁ። ቀድመው ሌላ ወይ ስደተኛ ተፈናቃይ መስለው ስደተኛ ካምፕ ነው የሚገቡት። አሊያም ደግሞ የኤርትራ ወይም የትግራይ ታጣቂ ደንብ ልብስ ለብሰው እዛ ተመሳስለው ነው መኖር መንቀሳቀስ የሚጀምሩት። አሁን ይሄ የጌታቸው ረዳ ቡድን ላይ መፈንቅለ መንግስት አደርጋለሁ ብሎ እያለ ያለው ቡድን በዋናነት በኤርትራ ወታደሮችና ሰላዮች እየተመራ ያለ እንደሆነ በግልጽ ልንረዳ ይገባል። ወይም ደግሞ በቃ ሻዕቢያ በቀጥታ እጁን አስገብቶ ወረራ እየፈጸመ እንደሆነ ልንረዳ ይገባል። ከዚህ በተጨማሪ እቲ ዘረባ ናቱ ሓሶት እንድዩ። ሓሶት ምዃኑ ከም ሓቂ ንኸምስል ኣብ ወረቐት ተፃሓፈ ዝተዋህቦ የንብብ ከም ዘሎ ኢና ንርኢ ዘለና። ስለዚ ተፃሒፉ ዝተዋህቦ ፕሮፓጋንዳ እዩ ዝገብር ዘሎ እቲ TDF። And you know what's funny? ኣብዚ ቅንጣብ ጭብጢ ዝበሃል የለን። ናይ ጭብጢ ሕቶ የለን ኣብዚ ዓዲ እዚ። ስለ እንታይ ኣለካ ጭብጢ ዝበሃል የለን። There's no question of ክትዛረብ ከለኻ ሲ ኤቪደንስ ኣለካ ድዩ? ኣነ ኣብዚ ክዛረብ ከለኹ ሲ ነፍሲ ወከፍ ዘረባስ ገለ ነገር ንዓ ተርኢ ነገር ክበኩም እየ ዝፍትን። እዚ ኩሉ ቪድዮታትን ብፅሑፍ ዝቕረብን እኮ ጭብጢ ንክኾነኒ ኢለ ካብ ዜሮ ተበጊስና ከይንዛረብ ምንታን መትሓዚ ኢቭን እቲ ንጥቀመሉ ዘለና ሶርስ ብቁዕ ድያ ብቁዕን እውን ኢቫሉዌት ንገብሮ ኢና። ስለዚ እንታይ ዝብል ዘሎ እዚ ሰብ እዚ? ኤርትራ ሰራዊት ናታ እትያ ነቲ ናይ ትግራይ ተቆፃፂራቶ ዘላ ቦታታት ኩሉ ብመንገዲ ናይ ኤርትራ ስለያ መርበባት ተሓጊዙ ይግበር ከም ዘሎ። ብካልእ ኣዘራርባ እንታይ ዝብለኩም ዘሎ? ሻዕብያ ድሌቱ ክገብር ከም ዝኽእል። ኣበይ ዳ ኣሎ እቲ ሰራዊት? ካብ ሚልዮን ሰራዊት ኣለኒ ዶ? ወታደራት ናተይ ሰማይ ዝደየቡ እዮም ዶ? ዓቕሚ ኣለኒ ዶ? ሃገርካ ደይትከላኸለ እሞ እንድሕሪ ሻዕብያ ብሓቂ ኣቲካ ኣሎ ኮይኑ what is stopping you ኢኻ ትብሎ። እንታይ ጠጠው ኣቢልካ ዘሎ? ዶብ ናይ ሃገርካ ክትከላኸል ደይኮንካን ሰራዊት ዘለካ? ሰራዊት ናትካ ዶብ ናይ ሃገርካ ክከላኸል ዳይኮነን ክኸውን ዝግብኦ? ስለዚ ኤርትራ ክሳብ መቐለ በፂሑ ኣሎ ትብሎ እንድሕሪ ኮይንካ ከምኡ እዩ ዝብል ዘሎ እኮ። ክሳብ መቐለ ኩሉ ዓዲግራት ገለመለ፣ ዓዲግራት መቐለ ገለመለ ኩሉ እሶም እዮም ሒዞሞ ዘለዉ እዩ ዝብል ዘሎ። እንታይ ትገብር ኣለኻ እስኻ? ኣበይ ኮይንካ? ኣዲስ ኣበባ ጥራይ ድዩ ሓለዋ ናትካ ወይስ ትግራይ ኣካል ናይ ሃገርካ ኣይኮነን ድዩ? ክትከላኸለሉ ይግባኣካን ድዩ? ስለዚ it's just a game። እቲ ጌም ካ ሓሶት ናቶም ትማሊ ይፍክሩ ነይሮም፣ ሎሚ ኣይኮነን ዓሰብ ንትግራይ ከነድሕና ይንኽእል ኢና እኮ እዩ ዝብሎም ዘሎ ንህዝቢ ናቱ። እዚ ከዓ ፕሮፓጋንዳ ንምግባር ክጠቕሞ እምበር ዓቕሚ ሃሊካ ኣይኮነን። ሌላ የደረሰ መረጃ ምንድን ነው? እሱ ሌላ ታማኝ መረጃ ምንድን ነው? ኤርትራዎች ይህን ጉዳይ አስመልክቶ በትግራይ የሚያደርጉትን በህወሓትን ተጠቅመው ኢትዮጵያን ለማተራመስ የሚያደርጉትን እንቅስቃሴ በተመለከተ የግብጾችን ድጋፍ ለማግኘት ይቻል ዘንድ የኤርትራው የደህንነት ኃላፊ ካይሮ ሄዶ ከግብጽ ደህንነቶች ጋራ መረጃ ለመቀያየር ሞክሮ ነበረ፣ ወይም ደግሞ ድጋፍ ለመጠየቅ ሙከራ አድርጎ ነበረ። የኤርትራው የደህንነት ኃላፊ ወደ ካይሮ ሄዶ አሁን በወያኔዎች አማካኝነት በዚህ በደብረ ጽዮን ቡድን አማካኝነት ካልእ ንግብፂ ናይ ኤርትራ ሃገራዊ ድሕነት ሓላፊ ወይ እውን ናይ ስለያ ሓላፊ ንግብፂ ከይዱ ሓገዝ ክረክብ። And what's the problem? ንኢትዮጵያ ንኸዳኽም ድዩ ንገለ ንግብፂ ከይዱ እንተሓተተ? እስራኤል ከድካ እግሮም እናሰዓምካ ትልምን የለኻ። ኣብ ፈቐዱ ከድካ ትልምን የለኻ። ኤርትራ ዲፕሎማሲ ተገበረ እንታይ ፀገም ከና? ኤርትራ ንግብፂ ድያ ትኸይድ ዋላ ንስዑድያ ድያ ትኸይድ? It's none of your F business ይብልዎ። እዚ ናቶም ስራሕ ኣይኮነን፣ ንዖም ዝምልከት ጉዳይ ኣይኮነን። ኤርትራ ምስ ደለየቶ ክትራኸብ ትኽእል ልኡላዊት ሃገር እያ። ምስ ደለየቶ ሓይሊ ክትራኸብ ትኽእል። ንምንታይ ዕላማ? None of your business. ንዓኻ ዝምልከት ጉዳይ ኣይኮነን። So እንታይ እዩ እቲ ናይ ኣመና ኣመና ፍርሂ? ስለምንታይ ግብፂ ዝብል ዘሎኸ? ናይ ኢትዮጵያ ጥንታዊ ፀላኢ ስለ ዝኾነት ህዝቢ ኢትዮጵያ ክለዓል ይኽእል እዩ፣ ስምዒቱ ክትንከፍ ይኽእል እዩ ካብ ዝብል እዩ። ትማሊ ትማሊ እዚ ኩነታት ከይተጀመረ ከሎ እናሰሓቀ ኢንጆይ እናገበረ ዝዛረብ ነበረ። ትሪኦ ኣለኹም፣ ክርህፅ ጀሚሩ ከም ዘሎ። ገና ሻዕብያ እኮ ኣይተበገሰን። ሻዕብያ ዝኾነ ይኹን ስጉምቲ ኣይወሰደን ጥራይ ዘይኮነስ ክወስድ መደብ ከም ዘይብሉ እዩ ዝነግሮም ዘሎ። But these people፣ እዚ እቲ ዘፍርሆም ዘሎ ረዩ። እዚ ትሪእዎ ዘለኹም ቤት ፅሕፈት ናይ ስነ ስርዓት ምርካብ ቤት ፅሕፈት ወረዳ ደጉዓ ተንቤን። ስለዚ ኣብቲ ወረዳ ደጉዓ ተንቤን ዝበሃል ህወሓት ቦትኡ ክቕበል ከሎ ወይ እውን ነቲ ቦታ ክሕዝ ከሎ ዝተገበረ ሓጎስ ኢና ንርኢ ዘለና። ህወሓት በይዝ ኣለዎ እዩ፣ ደገፍ ኣለዎ እዩ። ተራ ከምዚ ንሱ ዝብሎ ዘሎ ነገር ክሸፋፍቱ ወይ ከዓ ክሓባብኡ ዝፍትኑ ይኮኑን። ክልተ ጭብጢ ክበኩም እየ። ኣብዚ ስምዑ እቲ ህዝቢ እንታይ ይብል ኣሎ። ካብ ዓዲግራት ዝተገብረ ቪድዮ እዩ እዚ። ብዙሕ ስልኪ ተደዊልኒ፣ ከም ኣነ ከም መንእሰይ ኣብ ዓዲግራት ስለ ዘለኹ፣ ኣብ ዓዲግራት ስለ ዝነብር፣ ዋ፣ ሻዕብያ እውን ተጸጊዑ፣ ሻዕብያ እውን ኣትዮም፣ ብጉልበት ኢኹም ያሴርኩም ኣቲኹም፣ ከመይ እዚ ነገር? ጠቕላላ ራዕዲ ምፍጣር ለህዝቢ። ሻዕብያ ኣተወ፣ ሓደ ኣተወ፣ ባዕሉ እቲ ዝነበረ ወንበር፣ እቲ ዝነበረ ከዓ እቲ ዝነበረ ህዝቢ፣ ኣንሕና እውን ክንግልገል፣ እስኹም እውን ምርሑና ኢልና ብሰላማዊ መንገዲ ዝተኣተወ እምበር፣ ብብረት ኣይነበረት፣ ሓሸው ኣይነበረት፣ ጸርፊ ኣይነበረት፣ ሻዕብያ ኣይነበረ፣ ውግእ ኣይነበረ። ኣታ ዝተባሃለ፣ ኣቲ ዝተባሃለ ሰብ እውን ኣይነበረን። ራዕዲ ክፈጥሩልና ዝኽእሉ ውሽጣ ውሽጢ ግን፣ ናብ ሓንቲ ትግራይ ተመሊሱ መስመሩ ሒዙ ንኽሰርሕ፣ እታ ወንበር ኣብዘን ክልተ መዓልቲ እዚአን ኣትዮሞን ኣለዉ። እቲ ዝነበረ ወንበሮም እዩ። ሓድሽ ተፈጠረ ወንበር የለን። ሓድሽ ዝመፀና መራሒ እውን የለን። እቶም ዝነበሩ፣ እቶም ካልኦት ንኻሊእ ጥቕምን ካብ ቀደሙ ኣትሒዞም ውሽጣ ውሽጥን ዘይፀረዩ ዝነበሩ ሰባት ደኣ ንኣደዳ መንእሰይና፣ መንእሰይ ጥርሓ ትቕረ፣ ዓዲ ጥራሕ ትቕረ። እቲ ናይ ክልተ መዓልቲ ዘሎ መንፈስ ሕዚ እውን ይቕፅሉ ዘለዉ። እቲ ኣብ ሕብረተሰብ ራዕዲ ክፍጠር ዘይንቡር ወግዕታት ኣብ ከተማ ዓዲግራት ሰለይቲ ኣትዮም ድሮን ዝዘውረላ፣ ናይ ኣየር መጥቃዕቲ ተፈፂሙ፣ ናይ ኤርትራ ሰለይቲ መቐለን ከተማን ኣትዮም ይሕምስዎ ኣለዉ። መንእሰይ ተጠንቀቕ፣ ተወደብ፣ ንዓቢ ህዝቢ ክለዓል ስቲል ማለት እዩ። እቲ መንእሰይና ከም ናይ ላቦራቶሪ መፈተኒ ዝገብሮ ዘለዉ ከይዲ ብጣዕሚ ዘስካሕክሕ እዩ። ኣብቲ መሬት ዘሎ ሓቂ ግን ብኣንጻር እዩ ህዝቢ ማለት እዩ። ሕብረተሰብና እኳ እፎይ ኢሉ እቲ ናይ ህዝቢ ስልጣን ተመንዚዑ ነይሩ፣ ናብ ህዝቢ፣ ብህዝቢ ዝተወከለ ኣካል ንክመርሖ ተመሊሱ ዓጊቡ፣ ዕሪፉ፣ ብድቃስ ኣዊና ዝነበረስ ብሓደ ጎና ደቂ ከም ድቅስ ናብ ሓንቲ ገጽ ናይ ከይተገለጥና ምሕዳር ጀሚርና። ተመስገን ኣምላኽ። ህዝቢ ዝወከሎ እምበር ህዝቢ ዘይወከሎ ኣይመርሕን ብዝብል ዝገበርናዮ ዝወላዕናዮ ቃልሲ ብኣንጻሩ ረኺብናዮ። ክኸውን ኣይነበረን። ግን ሕዚ ድሕሪ ሰላማዊ ፖለቲካ ጨርቂ፣ ጨርቂ፣ ጨርቂ። ጨርቂ፣ ጨርቂ፣ ጨርቂ ዶ ወደይና ኣማ። እንታይ እዩ ሻዕብያ ተጸጊዑ ይበሃል ኣሎ። ተዘጋጅኻ ዲኻ? ተዘጋጀ። ሓወይ ዲ ሓፊቐ ሰላም ክብሎ። እንታይ ኢልካ ኢኻ ተሓቂፍካ ሰላም ትብሎ ኸ? ካልእ ሞታይ። ነቕዒና ኢና እየ። እንታይ ዝብል ዘሎ? ሻዕብያ መጽእ ኣሎ፣ ተጸጊዑ ኣሎ ይብሉ ኣለዉ እሞ ተዳሊኻ ዲኻ ገለ ኢልዎስ፣ እዎ ተዳልየ ኣለኹ፣ ሕቑፍ ኣቢለ ክስዕሞ። ካልእ ዳ እንታይ ተጸቢኻ? ወይ ዓያሺ ኮና፣ እቲ ቀደም ዝገበርካዮ ኣክል ይብሎ ኣሎ። ስለዚ እዚ እዩ ዘሎ እቲ ወግዒ እዩ ዝበሃል ዘሎ። ካብ ብምቕጻል ኣብዚ እውን ንስማዕ፣ ዝተፈላለየ ሓበሬታ ክበኩም ክፍትን እየ፣ ነቲ ንጭብጢ ዝኣክል ማለት እዩ። ኣዲስ ኣበባ ዝተመልሰ ጀነራል ታደሰ ወረደ ኣብ ህዝቢ ተፈጢሩ ዘሎ ራዕዲ ክረጋጋዕ ከም ዝግባእ ጠቂሙ ኣሎ። ብደገ ተደፊእና ኮነ ኣብ ውሽጥና ኣብ ዘሎ ኩነታት ዝግበር ኩናት የለን ዝበለ ጀነራል ታደሰ ወረደ፣ መንግስቲ ፌደራል ናብ ትግራይ ነተጋጢሙ ዘሎ ጸገም ንምፍታሕ ኢሉ ከም ዘይኣቱ ገሊጹ። እቲ ጸገም ብፖለቲካ መፍትሒ እልባት ክረክብ ምዃኑ እንተመላኽት፣ ንዘጋጢሙ ዘሎ ኩነታት ስዒቡ ኣሳዳድን ተሰዳድን ዝብል ኩነታት ከይፍጠር ስግኣት ከም ዘሎ ሓቢሩ ኣሎ። እዚ ድማ ጌጋ ምዃኑ ኣብ ናይ ግዜያዊ ምምሕዳር ሓላፍነት ዘለዉ ኣካላት ተረጋጊዖም ስርሖም ክሰርሑ ይግባእ ኢሉ። ምክትል ፕሬዚዳንት ግዜያዊ ምምሕዳር ትግራይ ሓላፊ ካቢኔ ሴክሬታርያት ሰላምን ጸጥታን ሌተናል ጀነራል ታደሰ ወረደ ወዲ ወረደ ኣብ እዋናዊ ኩነታት ኣድሂቡ በዚ ሰዓት መግለጺ ዝህብ ዘሎ እንትኸውን ዓበይቲ ነጥብታት እውን ኣልዒሉ እዩ። ግዜያዊ ምምሕዳር ዝተጣየሸ ብመሰረት ውዕሊ ፕሪቶርያ ምዃኑን ኣብ ውሽጢ ህወሓት ዝተፈጠረ ምክፍፋል ጸገማት ግዜያዊ ምምሕዳር መንግስቲ ኮይኑ ንክቕጽል እንቅፋት ኮይኑ ኣሎ። ነቲ ካልተቸገርን በስተቀር ፋክት ነው። ቲፒኤልኤፍን የማይደግፍ የህብረተሰብ ክፍል ትግራይ ውስጥ አለ? አዎ አለ። በግልጽ አለ። በዛው መጠን ቲፒኤልኤፍን የሚደግፍ የህብረተሰብ ክፍል አለ። ቀላል የማይባል። በእኔ እምነት እንደውም ማጆሪቲው ቲፒኤልኤፍን ይደግፋል። ይደግፋል። ያን መደገፉ ትክክል ነው አይደለም ሌላ ጥያቄ። በተጨባጭ ግን ይደግፋል። ትልቁ ሚስካልኩሌሽን ይሄ ነው። አሁን በእነ አቶ ጌታቸውም በኩል ያየሁት ሚስካልኩሌሽን ይሄ ነው። በቃ ይሄ ድርጅት በህዝብ ተጠልቷል፣ ከዚህ በኋላ ህዝብ ይዞት ሊቀጥል አይችልም የሚል በጣም የተሳሳተ ግምገማ ነበር። ሶ ከም ትሪእዎ ዘለኹም እዚ ፖለቲከኛ እንታይ ዝብል ዘሎ? ህወሓት ኣብ ትግራይ ፀላኢ ኣለዎ ዶ? የስ። ፈተውቲ ከለዎ ዶ? እወ፣ ብዙሓት ፈተውቲ ኣለዎ። ጌታቸው ረዳን ኣቢ ኣሕመድን ሚስካልኩሌሽን ዝገበርዎ እቲ ዝዓበየ ህወሓት ደገፍ ዘይብሉ፣ ኣብቲ ባይታ ደገፍ ከም ዘይብሉ ገይሮም ስለ ዝወሰዱ፣ ሕጂ ድማ ጌታቸው ረዳ እዝጋምባ ወሲዱ ንኣዲስ ኣበባ ምስ ከደ እቲ ኩነታት ከም ርጉእ ኮይኑ ክቐፅል ብምኽኣል እዩ። ስለዚ what is the next ነቲ ናይ ህወሓት ጉዳይ እንድሕር ኢልካ፣ ህወሓት ኣብዚ እዋን እዚ ምስ ኣቢ ዲስካስ ክገብር እዩ ዝደሊ ዘሎ። ጌታቸው ረዳ ዕንቅፋት ናይቲ፣ ጌታቸው ረዳን ፃድቃንን ዕንቅፋት ናይቲ ዝነበረ ኩነታት እዮም ነይሮም። ስለዚ ንዖም ኣልይዎም ኣሎ። እቲ ሕቶ ሕጂ ኣቢ ኣሕመድ እቶም ቅድም መጋበርያ ናቱ ዝነበሩ ተኣልዮሞ ኣለዉ። ምስኣቶም ብግልፂ ክዘራረብ ይኽእል ዶ? ምስቲ ናይ ህወሓት ሓይሊ ተሪፉ ዘሎ ብግልፂ ክዘራረብ ይኽእል ዶ? እቲ ዘሎ ነገራት ክናበይ ገፁ ክኸይድ ይኽእል? ብካልእ ኣዘራርባ ኣቢ ኣሕመድ ናይ ፌደራል መንግስቲ ሓላፊ ተኮይኑ ነዚኦም ብኸመይ እዩ ክርእዮም ዝብል ሓደ ካብቲ ኣገዳሲ ነጥቢ እዩ። ምናልባት ካብቲ ገለ ዝነበረ ካብ ኣፎም፣ ካብ እቲ ዘሎ ኩነታት ካብ ኣፍ ተጋሩ ክትሰምዖ ዝያዳ ዝሓሸ መስለኒ። ፃድቃን ጀሚሩ ናብ ጌታቸው፣ ፃድቃን ኣሜሪካ፣ ኣዲስ ኣበባ ዝሃደሙ ጌታቸው ረዳ፣ በየነ ምክሩ፣ ቴድሮስ ሓጎስ፣ ናይ ትእምት ሌባ ማለት እዩ፣ ክንደያ ገብረ ህይወት፣ ብርሃነ ገብረ ኢየሱስ፣ ወዲ ካባ ጋዲሳ ማለት እዩ፣ ያው ንሱ ናብ ኣዝማዱ እዩ፣ ሰለሙን ትኩእ ናይ ምብራቕ ዞባ፣ ምብራቓዊ ዞባ ምምሕዳር ዝነበረ፣ ተስፋይ ገብረ ማርያም፣ ኣንድነት ለገሰ፣ ረዳኢ ሓለፎም፣ ረዳኢ ቅድሚ ኣርባዕተ መዓልቲ መኮንን ነይሩ እዩ። ሽሻይ መረሳ፣ ካብዞም ኣክቲቪስት ኮይኖም ዝተዋህቦም፣ እንዳበልዑ ዝተዋህቦም ዝልጥፉ ዝነበሩ በዓል ደስየ ኣሸናፊ እውን ኣብ መኮንን ነይሩ እዩ። ድሕሪኡ ንኣዲስ ኣበባ እዩ። ኤልያስ ናይ ዓዲ ሓቂ ክፍለ ከተማ፣ ፃድቃን፣ ካብ ፃድቃን ጀሚሩ ናብ ጌታቸው፣ ፃድቃን ኣሜሪካ፣ ኣዲስ ኣበባ። ከም ትሪእዎም ዘለኹም እዚኦም ሰባት እዚኣቶም ኩሉ ግዜ ኤግዚት ፕላን ናቶም ኣዳልዮም ዝቃወሙ ሰባት ኢና ንርኢ ዘለና። ብሓፈሻ እቲ ዝረአ ዘሎ ኩነታት ናይ ብሓቂ ደስ ደምም ድራማ፣ ሕማቕ ድራማ እውን ክትብሎ ትኽእል ኢኻ። ሕማቕ ተዋስኦ፣ ሕማቕ ድራማ ኢና ንርኢ ዘለና። እቲ ኩነታት ናበይ ገፁ ክኸይድ ይኽእል ድማ እናተኸታተልና ከነቕርብ። ምስ ሻዕብያ ርክባት ዝገብሩ ኣመራርሓ ሰራዊት ዝብል ሓሶት እዩ ክብል ጀነራል ታደሰ ወረደ ገሊጹ ኣሎ። እዚ ከምዚ ኢሉ እንከሎ ኣብ ትግራይ ስልጣን መንግስትነት ብሓይሊ ምቁጽጻር ድማ ተቐባልነት የብሉን ክብል ተዛሪቡ ኣሎ። እዚ ከምዚ ኢሉ እንከሎ ሰራሕተኛት ግዝያዊ ምምሕዳር ካብ ላዕሊ ክሳብ ታሕቲ እውን ኣብ ስርሖም ክነጥፉ ከም ዘለዎም እዩ እቲ ጀነራል ተዛሪቡ ዘሎ። ብደገ ተደፊእና ኮነ ኣብ ውሽጥና ብዘሎ ኩነታት ናብ ኲናት ኣይንኣቱን ኢና ኢሉ ሎም መዓልቲ ንጋዜጠኛት ኣብ ዝሃቦ መብርሂ እቲ ጀነራል። ኤኒወይ ናይ ትግራይ ፕሬዚደንት ክኸውን ዝዝረበሉ ዘሎ እዩ። ንጌታቸው ረዳ ክትክእ ዝኽእል ዝበሃል ዘሎ ወዲ ወረደ እዩ። ቅድሚ ሕጂ እውን እቲ ህወሓት ዝበሃል ብደብረፅዮን ዝምራሕ እዚ ሰብ እዚ ፕሬዚደንት ክኸውን ሓቲትዎሞ ነይሮም ንኣብይ ኣሕመድ። ኣብይ ኣሕመድ ግን ጌታቸው ረዳ መጋበርያ ናቱ ስለ ዝነበረ ንሱ ክኸውን እዩ ዝደልዮ ነይሩ። ባይ ዘ ወይ ኣንኮንፈርምድ ኒውስ፣ 100 ካብ 100 ዘይተረጋገፀ ዜና እዩ። ግን ጌታቸው ረዳ ብሕክምና ካብ ኣዲስ ኣበባ ክወፅእ ምስ ደለየ ኣብይ ኣሕመድ ኖ ወይ ክትወፅእ ኣይትኽእልን ኢኻ ብምባል ከም ዝዓፀዎ እዩ ዝንገር ዘሎ። እዚ እውን ሓደ ነፍሱ ዝኸኣለ ኣዘራቢ እዩ። እስከ ናብቲ ካልእ ገፅ ናይቲ ዜና ንኺድ። ኤርትራ እንታይ እያ ንዝብል ሕቶ ንምምላስ ኣነ ትብፅሓኒ ዝብላ ሃገር እያ። ሃገር ኣላትኒ ምባል ነታ ሃገር ውሉዳ ወይ ከዓ ኣክቲቭ ብሎንጊንግ ኣሎካ ማለት ኣይኮነን። ኣላትኒ ተበልኩ ሓደ ነገር ኣሎኒ እኮ ተበልኩስ ኣሎኒ ማለት ኣይኮነን። እንተሃልዩኒ ኣክቲቭ እዩ። You do something with it. እንታይ እያ ትብል ዘላ እዚኣ? ሃገር እንተሃልይካ ኣልዩኒ ምባልን ኣክቲቭሊ ደይ ምስታፍን። ናብ ሃገርኪ ከይድኪ ብቐዳማይ እዚኣ ሰብ እዚኣ I don't know፣ ሰላም ኪዳነ ትበሃል፣ PhD ኣለዋ ዝብል ርየ ነይረ። I'm not sure። እንታይ ኢላ ፅሒፋ ነይራ ሲ? መንግስቲ ኤርትራ ሲ ንኤርትራውያን ኣብ ደገ ዘለዉ ሲ ብሓይሊ 2 ፐርሰንት ክፈሉ ይብሎም ኢሉ። ኣበየናይ ኩነታት የርያቶ? ዝኾነት ሃገር ሕጊ ከተውፅእ ትኽእል እያ። ታክስ ተኸፊልካ ሰርቪስስ ክትረክብ ትኽእል እያ፣ ክትብለካ ትኽእል እያ። And guess what? ኣሜሪካ ሓደ ካብቲ ዝለዓለ ደረጃ ታክስ ዘለዎ ሃገር እዩ። ኣይደልን እየ እንድሕር ኢልካ ግን በፍንጫ ዝብለካ ነገር የለን። ኣሜሪካ ባይ ዘ ወይ በፍንጫ እያ ትብለካ። ንኣብነት ዜግነት ናይ ኣሜሪካ እንተለካ ንኣሜሪካ ምስ ገደፍካዮ ኣይከፍልን እየ ኣነ እንኩም ፓስፖርትኩም ውሰዱ እንድሕር ኢልካዮ ን5 ዓመት መቕፃዕቲ ካብቲ ፓስፖርት ዝመለስካሉ ን5 ዓመት በፍንጫ ታክስ ክትከፍል ኣለካ ይብሉኻ። ታክስ ከዓ 30 ፐርሰንት ወይ 15 ፐርሰንት ኮይኑ 15 ፐርሰንት ክትከፍል ኣለካ ይብሉኻ። ኤርትራ 2 ፐርሰንት ኢላ ኣላ። ተደሊኻ ትኸፍሎ፣ ሰርቪስስ ተደሊኻ ኣብ ኤርትራ ትኸፍሎ፣ ተደሊኻ ድማ ኣይትኸፍሎን ኢኻ። ኣሚን ነዚ ክብል ከለኹ ኣነ ኮንፊደንት ኮይነ እየ ዝዛረብ፣ ምክንያቱ ኤርትራዊ ስለ ዝኾንኩ ክሳብ ሎሚ ኤምባሲ ናይ ኤርትራ ደዊሉ ክፈል ዝበለኒ የለን። እንድሕር ደወለልኩም ኣለኹ ቴሌፎን ናትኩም ክሰምዕ ደስ ዝብለኒ፣ ከም ደየለ ግን ርግፀኛ እየ። ስለዚ ሃው ካም ሓደ ሰብ መፅሓፍ ከይገንፀለ ፕሩፍ ክገብሮ ዝኽእል ዘረባ ሓሶት ተዛሪብካ ትኸይድ? ኣብ ኤክስ እያ ከምኡ ኢላ ፅሒፋ ነይራ፣ ኣቴንሽን ናይቶም ኢንተርናሽናል ሚድያ ንምርካብ ማለት እዩ። ስለዚ ኣገይን ኤርትራ እንድሕር ግቡእኪ ክትረኽቢ ደሊኺ፣ መሰልኪ ክትረኽቢ እንተደሊኺ ግቡእኪ ክትገብሪ ኣለኪ። ግቡእ ዝበሃል ኣሎ ኣብ ዝኾነ ሃገር ከምኡ እዩ። ግቡእን መሰልን ማዕረ ማዕረ እዮም። ግቡእካ እንተጌርካ መሰልካ ትሓትት፣ እንድሕር ግቡእካ ዘይጌርካ ድማ መሰልካ ይግበረልካን እዩ። ባይ ዘ ወይ ኤርትራ 2 ፐርሰንት ተዘይከፊልካ ኤርትራ ክትከይድ ትኽእል ኢኻ። ጥራይ ገዛ ክገዝእ እየ፣ መሬት ክገዝእ እየ ክትብል የብልካን። ሰርቪስስ ክወድለካ እዩ። ካብቲ መንግስቲ ሰርቪስ ክትወስድ ተኮይንካ ግቡእካ ክፈል እዩ ዝብለካ። ነዚ ግን ኣይትፈልጦን እያ ይብል እየ፣ ግን ደይ መደይ ኢልካ ሓሶት ምዝራብ ልሙድ ስለ ዝኾነ እዩ። እሱ ከዓ እቲ ንነዊሕ እዋን ተዛረቡሉ ነቲ ኤርትራውነት ንምብላል እዩ። ጭካነ ምንጩ ጽልኢ፣ ዓለታዊ ጽልኢ እዩ። ስርዓት ህግደፍ ብርኡይ ዓለታዊ ጎስጓስ ኣካይዱ እዩ ኣንጻር ህዝቢ ትግራይ። ሓሳዊት፣ ንሰብ ሓሳዊ ኣይትብሎን ኢኻ፣ ግን ትሕሱ እያ ዘላ እዛ ሰብ እዚኣ። ኣነ ኣብ ኤርትራ ተወሊደ ዓብየ፣ ንተጋሩ ጽረፍዎም ዝብል ጎስጓስ ሰሚዐ ኣይፈልጥን እየ። ካበየናይ ዲክሽነሪ እያ ረኺባቶ? ኣበየናይ መጽሓፍ እያ ኣንቢባቶ? ኣበየናይ ሰሚናር እያ ሰሚዓቶ? ህዝቢ ትግራይ ጽልእዎም ዝብል ኣብ ኤርትራስ ኣበይ ሰሚዕክዮ? ሓሶት። ስቴጅ ሒዝካ፣ ማይክሮፎን ሒዝካ ምሕሳው ንቡር ዝኾነሉ ግዜ ስለ ዘለና ግን ናይ ብሓቂ ዘሕዝን እዩ። ክንቅጽል ኢና፣ እቲ ሓሶት ጥራይ ክንሰምዕ ምንታን ኢለ። ሓያል ሃገር ምስ ኢትዮጵያ ኮይና ንኤርትራ ክትሃርማ እያ። ራእይዎ ኢኹም እቲ ትራክ ሪከርድ ቅድሚ 5 ዓመት እየ ነጊረኩም። ሓንቲ ሓያል ሃገር፣ ሽም ኣይጠቐስኩን ሽዑ፣ ሕጂ እውን ኣይጠቕሰልኩምን እየ። ሓንቲ ሓያል ሃገር ግን ምስ ኢትዮጵያ ኮይና ንኤርትራ ክትሃርማ እያ። So እዚ ሕጂ፣ I don't know፣ ሽማ ኣይፈልጦን እየ፣ ግን ትንቢት እዩ ዝነግር ዘሎ እዩ ዝበሃል ዘሎ። ከምዚ ፍሉይ ትንቢት ዝነግር ዘሎ ገይሩ ኢኻ ይዛረብ ዘሎ። ሓያል ሃገር ምስ ኢትዮጵያ ኮይና ካብ ትሃርም ደኣ እሞ ታሪኽ ናይ ኤርትራ ዘይተንብብ። ሕብረት ሶቪየት ነይሩ፣ ኣሜሪካ ነይሩ፣ ጀርመን ነይሩ፣ ጃፓን ነይሩ፣ whoever, everybody ሓያል ሃገር ዝበሃል ምስ ኢትዮጵያ ኮይኑ ምስ ኤርትራ ዋጋ ነይሩ። So, like, is this some kind of a joke or what? እንታይ ዓይነት ትንቢት እዚ? ኤርትራ ኩሉ ግዜ ምስ ኢትዮጵያ ተዘራሪቦም ምስ መፅዋ እዮም። ስለዚ እዚ ሕጂ ከም ፍሉይ ትንቢት ገይሮም እዮም ዝገብርዎ ዘሎ። ሪዲክሎስ። ኣነስ ግርም እዩ ዝብለኒ። ካልኣይ ካስ ንሃገርካ ውግእ ክትበስ ከመይ ዓይነት ሰባት እዮም? ኣነ ግርም እዩ ዝብለኒ። I have no respect ኣንጻር ህዝቢ ኤርትራ ዝዛረብ ሰብ። No respect at all። ምክንያቱ ግዜኡ ሓሊፉ እዩ። ኤርትራ ንኤርትራውነትን ከዳኽም ዝፍትን ሪስፔክት ዘጉድል ሪስፔክት ንበሉ ግዜ የለን ኣብዚ እዋን እዚ። ሪስፔክት ንዝህብ ግን ዓጸፋ ሪስፔክት ክወሃቦ ይኽእል ማለት እዩ። ሪስፔክት ድማ ነዚ ይመስል። ኤርትራውነት ማለት እንታይ እዩ? ጽብቕቲ ሕቶ። ብጣዕሚ ዝፈትዋ ሕቶ እያ። የቐንየለይ ዳንኤል። ኤርትራውነት ንዓይ ዕምቆት እዩ። ንሳ እያ ወላዲተይ። ንወላዲተይ ንወላዲየይ ዝወለደን ድማ። ኣሚን ኣብራር ዑስማን ነዊሕ ዓመት ተቃዋማይ ናይ ኤርትራ እዩ። ከምዚ ዓይነት ተቃዋማይ ግን I have respect for these people። ከም ድሌትካ ክትቃወም ትኽእል ኢኻ፣ ኣነ ከም ናተይ ርእይቶ ማለት እየ። ግን ሃገራውነት ሃገርካ ከተኽብር ኣለካ፣ ህዝብኻ ከተኽብር ኣለካ። ትግራይ ትዕወት እናበልካ ግን ናይ ኤርትራ ፖለቲካ ክሰርሕ እየ ዝብል ግን ቦታ ክህልዎ ይግባኣን፣ ክብሪ ክወሃቦ ይግባኣን። So much about this political stuff። ደስ ክብለኒ፣ ደስ እኳ ዝብለና ኣርእስቲ እውን ኣይኮነን፣ ግን ሕጂ ናብቲ ጽቡቕ ዜና ክንከይድ ኢና። ግዜ በሊዐ ኣለኹ፣ ክምለስ ኢና። ብዙሕ ብዙሕ ኣርእስቲ ስለ ዘለኒ፣ እስከ ግን እዚኣ ግድን ክባ ኣለኒ። መትከላት ኣህጉራዊ ሕጊ ዝመሰረቱ ሰላምን ብልጽግናን ዞባናን ምርግጋጽ ከይተሓለለት ከም እትሰርሕ ኣረጋጊጻ። ብስም ህላወን ምትእትታውን ሓይልታት ምክልኻል ኤርትራ ኣብ ክልል ትግራይ ተሳቢቡ ኣብ ልዕሊ ኤርትራ ክቐርብ ዝጸንሐ ናይ ሓሶት ጸለመ፣ ምክልኻል ኤርትራ ኣብ ውሽጢ እቲ ብኣህጉራዊ ሕግታት ዝተነጸረ ዶባቱ ከም ዝርከብን ሚኒስተር ዜና ኣቶ የማነ ገረመስቀል ኣነጺሩ። So ኤርትራ ኣብዚ እዋን እዚ ኣክቲቭ ዝኾነ ኤንጌጅመንት እያ ትገብር ዘላ። ነቲ ዝመጻ ዘሎ ጠቐነ ሕማቕ፣ ንኩልኹም ኤርትራውያን ድማ ደጊመ ምሕጽንታ ዝገብር ዘለኹ፣ ኣብ ኤክስ ከይድና ነቲ ዝግበር ዘሎ ቃልሲ ኣብ ሚድያ ዓቢ ተራ ስለ ዘለዎ ሚድያ ዲባንክ ምግባር ኣገዳሲ ሓበሬታ ምሃብ ልዑል ኣገዳስነት ክህልዎ እዩ። ካብኡ ቀጺልና ናብቲ ግሬት ኒውስ ክንኣቱ ኢና። እቲ ንነዊሕ እዋን ንጽበዮ ዘለና ኣብዚ ናይ ሎሚ ቪድዮ እውን ብዝሰፍሐ ዝገለጽክዎ ነገር እንተሎ ኤውሮጳ ካብ ኣሜሪካ ኣብ ትፍለየሉ ዘላ እቲ ዝበለፀ መድረኽ እዩ። ኣነ እኳ ዝተፀበኽዎ ጥልያን ምስ ኣሜሪካ ብዘለዋ ዝምድና ተጠቒማ ዝያዳ ክጠቕመና ኢለ ተፀቢየ፣ ግን እቲ ኩነታት ናይ ዶናልድ ትራምፕ ኣመፃፅኣ ንኤሮጳ ንጥልያን ድማ ኣብ ናይ ወይንን ኣብ ካልእን ዝግበር ዘሎ ንግዲ ዝያዳ ክሃርማ ስለ ዝኽእል፣ ኤሮጳ ድማ ድሮ ኣብ ሳውት ኣፍሪካ ተኸቲላቶ ዘላ ውፁእ ዝኾነ ኣንፃር ኣሜሪካ ፖሊሲ ምስ ህንዲ ከምኡ ድማ ምስ ሳውት ኣፍሪካ ዓቢ ዲል ስለ ትገብር ዘላ፣ ጥልያን ነዚ ጉዳይ እዚ ክትጥቀመሉ ከም ትኽእልን ምናልባት ኤሮጳ ብወገና ነቲ እገዳ ኣብ ልዕሊ ኤርትራ ዘሎ ብምውራድ ኣብዚ ጉዳይ እዚ ተበግሶ ክትገብር ተስፋ ንገብር። ከም ውፅኢት ናቱ ድማ ሓደ ኣገዳሲ ልኡኽ ናይ ኤርትራ፣ ቁጠባዊ ኣማኻሪ ናይ ኤርትራ ኣቶ ሓጎስ ገብረ ህይወትን ከምኡ ድማ ሚኒስትሪ ኢንዱስትሪ ናይ ኤርትራ ኣቶ ነስረዲን በኺትን ዝምራሕ ሓደ ኣገዳሲ ልኡኽ ኣብ ጥልያን ከም ዝኸደን the focus of the discussion was economic cooperation in priority sectors to strengthen ties between Italy and Eritrea። ስለዚ እዚ ኣካል ናይቲ ብቐጻሊ ዝራኸብዎ ዘሎ እዩ። ነፍሲ ወከፍ ምዕራፍ ክሓልፍ ከሎ ድማ ናብ ዝበለጸ ደረጃ ይኸይድ ከም ዘሎ ኢና ንርኢ ዘለና። ስለዚ ናይ ጥልያን ተበግሶ፣ ናይ ጥልያን ስጉምቲ ድማ እቲ ማንም ኤርትራዊ ብሃንቀውታ ዝጽበዮ ዘሎ ጉዳይ እዩ። ምክንያቱ ጥልያን ኣካል ናይ ኤውሮጳ ሕብረት ከም ምዃኑ መጠን ናይ ጥልያን ኢንቨስትመንት ልዑል ኣገዳስነት ክህልዎ እዩ ነቲ ዘሎ ሽግራት ኣብ ምብዳህ። ስለዚ ጥልያን እትወስዶ ስጉምቲ ብተስፋ ንጽበዮ ስለ ዝኾንና፣ እዚ ዜና እዚ ንመብዛሕትኡ ኤርትራዊ ተስፋ ዝህብ ኩነታት፣ መቐጸልታ ናይቲ ቀጻሊ ንርእዮ ዘለና ኮረስፖንደንስ ብተደጋጋሚ ዝግበር ዘሎ። እዚ ልኡኽ እዚ ቅድሚ ዝተወሰነ ግዜ ንኤርትራ ከይዱ ፍሉይ ምብጻሕ ገይሩ ዝነበረ እዩ። መቐጸልታ ናይቲ ሽዑ ዝግበር ዝነበረ ድማ ኢና ንርኢ ዘለና። And I think እዚ ከምዚ ኢሉ ክቕጽል ንርእዮ ዘለና ድማ ተስፋ ዝህብ እዩ። ምክንያቱ ናብ ሓደ ጽቡቕ ነገር ይሰግሩ ከም ዘለዉ ዘርእየና ምልክት ኢና ንርኢ ዘለና። Fingers crossed ይብሉ ብእንግሊሽ። ንሕና ብተስፋ ክንጽበ ኢና ናይ ጥልያን ተበግሶ። ኤርትራ ግን ኣብ ጥልያን ጥራይ ተመርኲሳ ኢዳን እግራን ኣጣሚራ ትጽበዮ ጉዳይ ግን ከም ዘይኮነ ፍሉጥ እዩ። ስለዚ ክንቅጽል ኢና። ኣብቲ ኔክስት ኣብ ኤክስ እንታይ ፖስት ገይረ ነይረ ትማሊ፣ ዝረኣዩ እውን ርእዮሞ ኮን እዮም። ብዙሓት እውን ሼር ገይሮሞ። ፕሊስ ኣብ ኤክስ ፎሎው ግበሩኒ። ኤርትራ እታ ኢኮ ፍሬንድሊ ስኬፕ ወይ እውን ናይ ኔቸር፣ ምስ ኔቸር ክትላለ፣ ምስ ኔቸር ግዜ ክትሕልፍ ተደሊኻ እቲ ዝበለጸ ቦታ ንቬኬሽን እዩ። ከባቢ 8,000 ሰብ ርእዮሞ ኣብ ኤክስ፣ እዚ ብዙሕ እዩ። ስለዚ ብዙሕ ሰብ ድማ I think ከባቢ 270 ሰብ ሼር ገይሮማ ነይሮም። That's really good። ስለዚ እንታይ ክትረክብ ኢልካ ንኤርትራ ትኸይድ? ጽሩይ ንፋስ፣ ጽሩይ ኣየር፣ ጽሩይ ማይ፣ ካብ ስትረስ ፍሪ ዝኾነ ሕብረተሰብ፣ ከምኡ ድማ ኣፍ ደገ ባሕሪ ብዝኾነ ይኹን ኬሚካል ዘይተበከለ፣ safe and welcoming people፣ ከምኡ ድማ ፈሪሃ እግዚኣብሄርን ዲስፕሊንን ዘለዎ፣ ገበን ዘይብሉ፣ ሴፍ ዝኾነ ሕብረተሰብ ክትረክብ ትኽእል። ከምኡ ድማ ካብ ዝኾነ ዲጂታል ዲቶክስ ናይ ሶሻል ሚድያ ናይ ካልእን ዕንደራ ውፅእ ዝበለ ግዜ ካብ ኢንተርነት ወፂኻ ህይወትካ ንኸትሕልፍ፣ ምስ ኔቸር፣ ምስ ደቂ ሰባት፣ ምስ ኔቸር ንክትወሃድ ተደሊኻ ኤርትራ እታ ዝበለፀት ቦታ እያ። ስለዚ ናብ ኤርትራ ከድኩም ንምርኣይ ሃየ ዝብል ዕድመ ጌርና ነርና። እዚ ድማ ኣካል ናይቲ ንኤርትራ ፕሮሞት ክንገብሮ ንደሊ ዘለና ኢና። ከም ወትሩ ኤርትራ ብኔቸር ጥራይ ዘይኮነሲ ፅቡቅ ተበግሶታት ኣለዎም። ብፍላይ እዛ ሓንቲ ፕሮጀክት፣ ዋሃሾን ትብል ፕሮጀክት ናይ ሓውና ኣቡበከር ዝነበረት፣ ንሳ እዛ ፕሮጀክት እዚኣ ገለ ሞደርን ክፋል እውን እንተዝግበር ነይሩ፣ እዚ ሓሳብ እዚ ኤርትራ ሕጂ ካብ ከምኡ ተበጊሶም እዮም ኣንቂዶሞ። የስ፣ ትራዲሽናል ትሕተ ቅርፂ ኣለዎም፣ ግን ሓደ ሞደርን ሳይድ ናይ ኤርትራ ድማ ንምትግባር ብፍላይ እዛ ፕሮጀክት እዚኣ ኣብ ገለ ደረጃ መፈፀምታ እንተትረክብ፣ ተመሳሳሊ ፕሮጀክት ድማ ኣብ ኣስመራ ኣብቲ ሓደሽቲ ገዛውቲ ተሰሪሑ ዘሎ ዝኾነ ይኹን ነገር ክግበር እንተዝኽእል እንታይ ምፈጠረ ነይሩ መስለኩም? ሓደ ባዝ ናይ ቱሪዝም ክፈጥር ምኻለ። ቢካዝ let's take it፣ እቲ ሰብ ናይ ሕጂ ዘለናዮ መድረኽ በለጭለጭካ ዝፈቱ ኮይኑ፣ ሕጂ ኤርትራ ኣብ በለጭለጭ ክሳብ ግዜ ተጥፍእ ቱሪዝም ክንፅበ ኣለና ዝብል ኣረኣእያ የብለይን ኣነ። እዚ ነገራት እዚ እንተመፀ ሰኒ ሰነየት፣ እንተዘየለ ግን ኮለ ጌና ብዙሕ ፅቡቕ ስለ ዘለና ኣብቲ ዘለና ኣተኪርና ክንከይድ ንኽእል ኢና። ምክንያቱ እቲ ናይ ኤርትራ ኔቸር ብፍላይ እዚ ረይዎ ኣብዚ ዝግበር ዘሎ ሓደ ካብቲ ንቱሪዝም ናትና ዝበለፀ ባይታ ከንፅፍ ዝኽእል ዝበልክዎ እየ ኣነ። ምናልባት ፅንሕ ኢለ ከርእየኩም እየ። ዝረይዎ ኣብ ኤርትራ ንኤርትራ ቀጠልያ ሓምላይ ንምቕያር ዝግበር ዘሎ ተበግሶታት ብዙሕ ተበግሶ እዩ። እዚ UNDP ዝበሃል ዘሎ ድማ ኣብ ኤርትራ ሓምላይ ቀጠልያ ንምምሳላ ብዙሕ ተበግሶ ይግበር ከም ዘሎን ነቲ ናይ ደዘርቲፊኬሽን ናይ ደዘርት ናይ ምብራስ ናይ ኣግራብን ዘሎ ብከምዚ መንገዲ ብዝተፈላለየ ካምፔይን ናይ ህዝቢ ተገይሩ ነታ ሃገር ወለይ ኣብ ማእቶት እኮ ብዙሕ ሰሪሕና ኢና፣ ቁም ነገር ኣየፍረናን፣ ግን የሕዝነኒ እዩ። ብዙሕ ማእቶት ከድና ብዙሕ ቦታታት ከነልምዕ ፈቲና ኢና። እዚ ብእምኒ ዝተበለ ነገር ዝተዋሓጠ መሬት ኩዒተን ንከምዚኢታት ሰሪሐን ከብቅዓ ኢልካ ኣይትሓስብን ኢኻ። ንዑ ግን በዲሀን ኩዒተን ትኽክለኛ ልዕሊ ሰዓተን እውን ይኹን ዝሰርሓ ነይረን። ኣብዚ ከዓ ብጣዕሚ ከመስግነን እደሊ። Eritrean women are the foundation of their communities, working relentlessly to rehabilitate types, and so far 57 implement and እቲ ፍግረ መሬት ዝበሃል ይዕቀብ ኣሎ። ንባዕሉ እቲ ቆፅለ መፅሊ ዝመፅእ ዘሎ ነቲ መሬት እህብትሞ ኣሎ። እዚ እንድሕር ዓብዩ፣ እዚ እንድሕር እንታይ ሽሙ ኣቢሉ ንዓና እዩ። ቀየርቱ እንዳተካእኻስ ንዓና እዩ። ነቲ ረብሓ ንዝመፅእ ዘሎ ወለዶስ መንፀፍ ንገብረሎም ኣለና ማለት እዩ። እዚ ፕሮጀክት እዚ ኮሚኒቲ ስረ ዘለዎ ኣታ ክንደይ ከይልብማ ኣታ ተዘን ኣዴታትናስ ክልብማ። በስመ ኣብ ወልድ መንፈስ ቅዱስ። ከምዚ ርብዒ ናይዚ ልቦና ኣብ ደገ ኣይትረኽቦን ኢኻ። እዚ ፕሮጀክት እዚ ኮሚኒቲ ስረ ዘለዎ ፕሮጀክት ስለ ዝኾኑ፣ ኣብዚ ኸዓ ልዕሊ ኩሉ ተን ተሳተፍቲ ልዕሊ 90 ሚእታዊ ዝሳተፋ ከዓኒ ደቂ ኣንስትዮ እየን ማለት እዩ። ኣብ ብዙሓት ዓድታት ርኢናየን ከም ዘለና፣ ናብ ሓምላይ ናብ ቀጠልያ ተቐይሩ ኣሎ እቲ ቦታ። ዘይነበሩ እንስሳ ዘገዳም ናብቲ ቦታ ከም ዝምለሱ ኮይኖም ኣለዉ። መበቆላውያን ኣግራባት ናብ ንቡር ተመሊሶም ኣለዉ። ናብቲ ማይ ኩዖታት መብዛሕትኡ ተፈዊሱ ኣሎ። እቲ ናብ ዲጋታት ዝወርድ ዝነበረ ድበታን ከም ንከላኸሎ ኮይኑ ኣሎ። ኤርትራ ናብ ሓምላይ ደሴት ለውጢ እንዳምፀት ስለ ዝኸይድ ዘላ ክተባባዕ ዘለዎ ፕሮጀክት ይብል ማለት እዩ። ደቂ ኣንስትዮ እተን ብቐረባ ምስ ብሓፈሻ እዛ ቪድዮ እዚኣ ናይ ብሓቂ ተስፋ ዝሃበትና እያ። ኤርትራ ድማ ንኩሉ ነገር ብኩሉ መንገዲ እዩ ፅቡቕ ዝግበር ዘሎ። ነቲ ፅቡቕ ጥራይ ከነስተብህሎን ከነስተማቕሮን ክንሰምዖን ክንግደሰሉን ዘለና ኮይኑ ይስምዓኒ። ኣነ ኸዓ ነቲ ፅቡቕ ናባኹም ከብሎ እየ ዝፍትን። ላይክ ግበሩ፣ ሰፖርት ግበሩ፣ ደገፍኩም ኣይተውሕዱ። ናይ ሎሚ ኣብዚ ክውድእ ምስዚኣ ክገድፈኩም። ኣነ እንተልካ ሎሚ መዓስ ኮይኑ ዋሳ፣ ተፋሊምካ እንዲኻ ብብረት መፍራሳ፣ ስዒርካዮም ዲኻ ብውሽጥን ብደገ፣ ሓቂ ናትካ ዓቢ ኣነ በል ተሓበን። ኣንታ ሓደ ልቢ ኩሉ ናትካ ዓቢ፣ የብሉን ኣበሳ ጓዝል ከም ኣንበሳ። ኣንታ ኤሪትራዊ ጸበባ መርሃዊ፣ የብሉን ኣበሳ ጓዝል ከም ኣንበሳ።